እምበኣር ሕቶን ርእይቶን ክንጽበ ኢና ንሓደ 5 ደቂቕ ዝኸውን፣ እንተዘየሎ ኣብቲ ካልእ ሕቶታትና ክንኣቱ ኢና። Call us at 4942487። ክሳብ እዚ ሕጂ፣ ዋላ ዝሓለፈ ክልተ ቅነታት እውን ክንገብሮ ዝጸናሕና፣ ብዓብዩ ኸኣ እዚ ሕጂ ብፕረዚደንት ኢሳያስ ንክልተ ግዜ ዝተገብረ ናይ ህዝቢ ኣኼባታት ነቶም መንእሰያት ተስፋ ዘቑርጽ ደኣ እምበር ንመንእሰያት ዘተባብዕ ኣይሰማዕኩን። ሰዓታት ናይ ኦቨርታይም ምውሳኽ as if there is a part-time job in Eritrea። መንእሰያት ዓቢ ብድሀ ስለ ዘሎ፣ እዚ ኸኣ ተዓጢቕና ክንጽበዮ ከም ዘለና ክብል ከሎ፣ እቲ ናይ ምጥያስ ዝብል ንነዊሕ ዓመታት ኣብ ሳዋ ዝተደርበዩ መንእሰያት እንደገና ናብኡ ክጸንሑ ዝብል ዘሎ እዩ ዝመስል፣ ክውሰኾም እንተዘይኮይኑ። እዚ ግን ንህዝቢ ኤርትራ ተስፋ ከቑርጾ የብሉን። እዞም ኣሕዋት እዚኣቶም ከም ሎንዛ ዘለዉ መጻኢት ኤርትራ ተስፋ ኣለዋ፣ ዓዲ ሕግን ዓዲ ስርዓትን ክትከውን እያ ይበሃል። Hopefully ቃልስና ከኣ ንሱ እዩ። ይኹን እምበር መብዛሕትና ከኣ እንታይ ንብል፣ ነዞም ካብ ኤርትራ መንእሰያት ሃዲሞም ዝመጹ ኣብ ብዙሕ ግዜ ክንውንጅሎም ንረኤ። እዞም ሰባት ክውንጀሉ ዘይኮኑ፣ እዞም መንእሰያት እዚኣቶም ክተባብዑ ዘለዎም እዮም። ንሕና እቶም ቀዳሞት ተጋደልቲ ዝነበርና ብረት ሒዝና ንጸላኢ ንገጥሞ ነርና ኢና፣ ከም ሰሓቕ ከኣ ንሪኦ ነርና። እንተተሰዋእና ከኣ ኣሚንናሉ፣ ወይ ክንስዋእ ወይ ከኣ ክንድሕን፣ ሃገር ነጻ ንክነምጽእ ኢልና መጺና። እዞም መንእሰያት እዚኣቶም ግን ንሕና ዘይረኣናዮ ካባና ዝኸፍአ ጸገማት ዘሕለፉ ሰባት እዮም። ኣብ ውሽጢ ሃገር ኩሊቶም እንዳተሸጠ፣ ኣብ ወጻኢ ከም ኣቕሓ እንዳተሸጡ፣ ቀይሕ ባሕሪ ይኹን ሜዲተራንያን ይኹን ተሳጊሮም ወይ ብህይወት ክንኣቱ ወይ ከኣ ክንመውት ቤተሰብና ክነድሕን ምባል ሓጺሎም ዝመጹ ሰባት ካብቲ ንሕና ዝኸፍአ ተግባራት ዝረኣናዮ ንሳቶም ዝረኣይዎ ይበዝሕ። እዚ ሓንሳ ሓንሳ እቲ ሓንጎሎም ኣብ ካልእ ስለ ዝሓስብ፣ ኣብቲ ዓርኮም ምስኦም ወይ ሓዎም ምስኦም ነበረ ብዓይኖም ኩሊቱ ተጠቢዑ ክሽየጥ ክርእዮ ከለዉ፣ ገርልፍረንዶም ወይ ሰበይቶም ነበረት ኣብ ባሕሪ ክትጥሕል ክርእይዋ ከለዉ እሞ ንሶም ሚራክሎስሊ ድሒኖም ሕጂ ክመጹ ከለዉ፣ እዞም ሰባት እዚኣቶም ብዙሕ ሜንታል ፕሮብለም ክህልዎም ይኽእል እዩ፣ ነዚታት እንዳዘከሩ። ኣብዚ ምስ መጹ ንሕና ኣብ ክንዲ ነተባብዖም ከኣ፣ ክላ እዚኣቶም ሃገር ጠንጢኖማ ዝመጹ ንብል። ኣይጠንጠኑዋን ኣሕዋት፣ ኣይንጋገ። ንሕና ናቶም ቋንቋ ክንዛረብ ክንፍትን ኣለና። ንሕና ክንርድኦም ክንፍትን ኣለና እዞም ሰባት እዚኦም። ንሕና ብምዝራብ ናህና ዝነበረ ጸገማት ዳርጋ እንዳፈታሕናዮ ከድናስ፣ ዶክተር ኑር ደኣ ባዕሉ መልኦ ኸውን እምበር፣ ተማሂርናስ ጥጡሕ ናብራ ጌርናስ ብዙሕ ነገራት ዝገበርናዮ ወጻእ ኣሎ። እዞም ሓደሽቲ ሰባት እዚኣቶም ዝመጹ ግን እቲ ናቶም ሳይኮሎጂካል ሜክኣፕ ምስ ናትና ዝኸይድ ኣይኮነን። ንዓኣቶም ዝረኣዮም እቲ ሽዑ ሕጂ ዝተገብረ ግፍዒ እዩ። ንዓኣቶም ዝረኣዮም ናይ ቤተሰቦም ሽግር እዩ። ንሕና ኸዓ ናታቶም ቋንቋ ሰሚዕና እንተዘይኣቕሪብናዮም፣ ንመጻኢት ኤርትራ ንኽምለሱ፣ ንመጻኢት ኤርትራ ተማሂሮም ዓቢ ቁም ነገር ንኽገብሩ ከሸግረና እዩ። 88.1 ድምፂ ኤርትራ። ዶክተር ሳልሕ ኑር፣ ከመይ ትሪኣ እዛ ዘረባ? ጽቡቕ ኣለኻ። እቲ ዝብሎ ዘለኻ፣ ኣነ እውን last time just to share with you ምሳኹም ሰምዕ ነይረ ናይ ትገብርዎ ዝነበርኩም ኣብቲ ናይ ጃንካድያ ኣብኣ ከም ምሳሌ ክጥቀመላ ማለት እዩ። ኣብ ዝኾነ ነገር ኣብ ናይ ሕክምና ወይ ናይ ሶሻል ሙቭመንት ቼንጅ ዝበሃል ክልተ ምርጫ ኣለካ። ሓደ ምርጫ ኩዌሽኔር ጌርካ ሰርቬይ ንምግባር እዩ። ማለት ሓቲትካ እንታይ ዘሎ፣ ከመይ፣ እንታይ ኮይንካ ኢኻ፣ ገለታት ሕቶታት ነቕርበሉ። ካብኡ ዝሓሸ መንገዲ እንታይ እዩ ዘሎ? Tell me your story ኢኻ ትብሎ። ንገረኒ ዛንታ ናትካ። ኦኬ? ሕጂ ንስኹም ክትገብርዎ ከለኹም ኣብዚ last time last week ዝሪኦ ዝነበርኩ፣ you tell me a story about ናይ ጃንካልያ ዝኾነ ናይ ዓብዱልቃድር ረመዳን፣ መርሑም ዓብዱልቃድር ረመዳን ሸሂድ። ንዕኡ ክትዛረቡ ከለኹም ኩላትኩም እንታይ፣ ኩሉ ሓደ ናቱ ዛንታ እዩ ዝዛረብ ነይሩ። ክንዲ ዛንታታት ተኣኻኺቡ እሞ ገለ ዘይንገብር፣ መጽሓፍ ዘይንገብር ወይ ከኣ ከም ዘይጸሓፍ ገለ ኢልኩም ሓደ መጺእ ኖ ኣነ ይብኡ ነይረ ኢሉ ሓደ ከም ዝገብር ዛንታ እዩ። ሕጂ እውን ነዚኣቶም መንእሰይ ትብሎ ዘለኻ ዛንትኦም ክዛረቡስስ ክመጹ ኣለዎም። ክንሰምዖም ኣለና ከም ትብሎ ዘለኻ። Absolutely I agree with you። ዛንታ ናቶም ክንሰምዕ ኣለና። ስቶሪ ናቶም ክንፈልጥ ኣለና። ስቶሪ ክነግረካ ከሎ ሓደ ሰብ ኣብ ሽዑ ኢኻ ትፈልጦ እንታይ እዩ ሽግር ናቱ። ግን ዳይሬክትሊ ንስኻ ክትሓቶ፣ did you have a problem with your family? Did you have a problem ምስቲ መንግስቲ? እዚ ሕቶ ኣይኮነን። ወይ ከኣ ኢሜል ክገብረልካ፣ ኢሜል ኣንሰር ግበረለይ ክትብሎ ኣይኮነን። ጥራሕ ሕተቶ ንስኻ open question, can you tell me about yourself and how was the situation? ከመይ ነይሩ ኩነታትካ? ናትካ ንገረኒ ክትብሎ ከለኻ ሽዑ ኦፕን ኮይኑ እቲኣ ናቱ ዛንታ ክነግረካ። ናቱ ዛንታ ክነግረካ ከሎ ካብኡ ሞር ኢኻ ትምሃር። እዚ ኣብ ሜዲካል ፊልድ እንታይ ንብሎ? ሂስትሪ ቴኪንግ። ሂስትሪ፣ you take in the history። ቅድሚ ፊዚካል ምግባርካ ንሓደ ሕሙም ሂስትሪ ኢኻ ትወስደሉ። ሂስትሪ ምስ ወሰድካ ክልተ ሂስትሪ ኣሎ። ሂስትሪ ናይ ፕሬዘንት ሂስትሪ ኣሎ። ሓንሳእ እሞ፣ ሜዲካል። ሓንሳእ ኣብ ላይን ዘለኻ መን ክብል? ሄሎ፣ ኣነ ቢንያም እየ ካብ ዩኬ። ቢንያም፣ ሓንቲ ደቂቕ ዕድል ትበኒ ዶክተር፣ ኦኬ፣ ኦኬ። ክውድእ፣ go ahead። ኦኬ። ኦኬ፣ ሶ ክልተ ሂስትሪ ኣሎ። ፕሬዘንት ሂስትሪ ኣሎ፣ ፓስት ሜዲካል ሂስትሪ ኣሎ። እቲ ፕሬዘንት ኢልነስ ሂስትሪ ንብሎ እንታይ ማለት እዩ? እዚ ሕጂ ምጽእዎ ዘሎ ቃንዛ ናትካ እንታይ እዩ? ድሕራኸ did you have similar symptoms ኣብ ፓስት ኸ ነይሩካ ዶ እዚ ከምዚ ኩነታት ኢልካ ትሓቶ። ኦኬ። ሕጂ እንታይ እቲኣ ስቶሪ ኣብኣ ትነግረካ። ኣብዚኣ እንታይ ክብላ ደሊ ዘለኹ? ከምቲኣ ሕጂ ዝበልካ ሰማማዕ ምሳኻ ወይ very perfectly። እቲኣ ስቶሪ ምዝራብካ ስስ ኣድላይት እያ። ክልተ ነገር ኣለዋ ቤነፊት ኣብዛ ኦኬ። ቦታ። ክልተ ቤነፊት። ዋላ ሓደ ቤነፊት ትቐጽላ ደሓን ደሓር ዶክተር ሳልሕ ሰብ ነጸብዮ ዘለና። ኦኬ፣ no problem። ኦኬ፣ ሶሪ። ቢንያም፣ go ahead። That's okay። ኦኬ፣ የቐንየለይ ኣቦና ናዝ። Thank you። ሰናዮ ሰምዓ ኣለና። ብዛዕባ ዶክተር ዩሱፍ፣ ብዛዕባ ሰንጋል፣ ኩሉ እቲ ሓካይም ክምልስዎ ከለዉ ግን እዚ ጉዳይ እዚ፣ ድሕሪ ጽባሕ ክኸውን። እንተ፣ ማይክሮፎን ገለ ጌርካ ዲኻ ትዛረብ ዘለኻ? ቁሩብ ድምጽኻ እሰምዖ ኣለኹ። ሄሎ፣ ትሰምዓኒ ኣለኻ ሕጂ? ሕጂ ሰምዓካ ኣለኹ። ኦኬ፣ ማይክሮፎን ገይረያ ጸኒሐ እወ። ሕጂ ሲ ጽቡቕ እዩ ኩሉ፣ ንመሃር እንዲና። እዚ ግን ናይ ድሕሪ ጽባሕ፣ ሎሚ ናይ ሎሚ ኢና ንሓስብ ዘለና ሕጂ። ሎሚ ከኣ እንታይ እዩ? ኣብቲ ዝበልካዮ መደረ ዝበልካዮ ቃለ መጠይቕ ዝገበሮ ኢሳያስ ኣፈወርቂ ኩሉ ሻዕ ዝዛረቦ ዕንኪላሎ፣ መትሓዚ ዘይብሉ ዘረባ፣ ሓሶት ኩሉ፣ ንዓና ኸኣ ሓድሽ ኣይኮነን። ነቶም ዝድግፉ ዝነበሩ ከም ተስፋ ክቑርጾም ይኽእል፣ ካብ ምድጋፍ ጠጠው ኢሎም ንክቃወሙ፣ ንዘለይቲ ፍትሒ ንክኸውን ተስፋ ንገብር። ግን ንሕና ሲ ሎም መዓልቲ እቲ ርእሲ ተላዓለን፣ ግን ሎሚ ብዛዕባ ሎሚ ዘድልየና ዘሎ ሲ ከመይ ጌርና ኢና ኣክሽን ንወስድ? ኤርትራ ንኸድሕና። ኦኬ። ከመይ ጌርና ኢና ኣክት ንገብር ነዚ ለውጢ እወ፣ ንምምጻእ? እሱ ሎሚ ሲ ብዛዕባ ዝዛረብዎ ዝነበሩ ኩሉ ትምህርቲ እንዲ፣ ማይ፣ ጥዕና፣ እወ። ብእግራ ትኸይድ እንዲ። እሱ ግን ድሕሪ ጽባሕ እዩ። ሎሚ ግን ዘድልየና ዘሎ ሲ ንሰብኣይ ሲ ከመይ ጌርና ነልግሶ እዩ። እታ ሕልሚ ናይ ኩላህና ኢኻ ትዛረብ ዘላ ሕጂ። እወ፣ እሞ ሕጂ ሲ ኦኬ። እሞ፣ በዓል ኣያና ሰንጋል ኮላይ ኣብኡ ነይሮም። ኮላይ ንገብሮ ኣለና ግን ያ፣ እዚኣ እንታይ ይሓስቡ ንሶም? ቀዲምካ እምበር ኣብኡ ገጻ ክትመጽእ ነይራ ኣብቲ መጨረሽኡ። ግን ደሓን ሕጂ ከም ዝምለስዋ ንገብር። ኣቶ ሰንጋል፣ ነዊሕ ዓመታት፣ ምስ ህዝባዊ ግንባር ሰሪሕካ፣ ቅድሚኡ ምስ ጀብሃ ሰሪሕካ፣ ፊዚካሊ እውን ኣብ ማእከል ኤርትራ ኮንካ ኣብቲ ውሽጢ ፖለቲካ፣ ምንም እኳ ሓላፍነት መዝነት ኣይሃለወካ እምበር ምስ ስርዓት ሰሪሕካ ነይርካ። ናይቲ ስርዓት እከይ ተግባር ከኣ ካባና ወይ ካባይ ወይ ካብ ዶክተር ሳልሕ ንስኻ ንላዕሊ ኣጸቢቕካ ትፈልጦ ትኸውን እብል። እንታይ ከምዛ ሕጂ ቢንያም ዝብለና ዘሎ ብኸመይ ኢና ነዚ ሰብ እዚ ክነልግሶ ንኽእል? ቅድሚ ሕጂ ኣተንቢህኩማ ነይርኩም ኢኹም። እዚኣ መፅያ ነይራ እዛ ሕቶ እዚኣ፣ ናህና ስምረት ናህና ጥርናፈ ዝብል ኣዘራርባ ነይሩ፣ ዊች ኣነ ብዙሕ ኣይዓግበሉን እየ። ንሱ ካልእ መካኒዝም ኣሎ ዶ? How do we get rid of this dictatorship of Eritrea? ሰንጋል ወይ ንክልቴኹም እያ። ሕራይ። እታ ቀዳመይቲ፣ እታ ሕቶ ንፅርቲ እንድያ፣ ክብድ ዝበለት እያ። ድምፅኻ ትሑት ኣሎ። ኦኬ፣ ድምፅኻ ትሑት ኣሎ ሰንጋል። ሕጂ ኸ? ትርሕቕ ኣለኻ መስለኒ ካብቲ ቴሌፎን። ይርሕቕ ኣለኹ? እወ፣ ናይ ኢድ ዲኻ ሒዝካ ዘለኻ ወይስ? እወ፣ ናይ ኢድ ሒዘ ኣለኹ። እሞ ተርሕቕ ኣለኻ ኣፍካ ማለት እዩ። ካብ እዝንኻ። ሕጂ ኸ እስማዕ ዘለኹ? እወ፣ ሕጂ ጽቡቕ ኣለኻ። ሕጂ ጽቡቕ ኣለኹ? እወ። ሕራይ። እታ ሕቶ ክብድ ዝበለት እያ፣ ግን ከዓ እዋናዊትን ኣገዳሲትን ሕቶ እያ። ብሓደ ክልተ ሰባት ጥራሕ ከዓ ተመሊሻ ትውዳእ ኣይመስለንን። ረርእይቶና ክንህብ ስለ ዘለና፣ ኣብ መወዳእታ ከዓ ተኣኻኺቡ ናይ ኩልና ርእይቶ ግን ሓደ ስትራቴጂ ንክንሕንፅፅ ክሕግዘና ክኽእል ኣለዎ ንደንበ ፍትሒ ካብ ምባል ርእይቶይ ከበርክት እየ። ኣነ እንታይ ይረኣየኒ፣ ኣብ ምልካዊ ስርዓት እዩ ዘለና። ምልካዊ ስርዓት እንተ ደኣ ኣልዩካ ኮይኑ፣ ንምልካዊ ስርዓት ክትኣሊ ትደሊ እንተ ደኣ ኮይንካ፣ ታሪኽካ ከተንብብ ዘለካ። ናይ ዓለምና ሲ ሃብታም ተመክሮ ኣለዋ። ኣብ ዓለም ዲክተተር፣ ምልኪ ብኣና ተጀሚሩ ዝውዳእ ኣይኮነን። ቀደም ዝነበረ እዩ። ኣብ ብዙሕ ሃገራት ነይሩ እዩ። ንሕና ከዓ ከምኡ ኣጋጢሙና። ስለዚ ምልኪ ከመይ ገይሩ ይሰዓር? ካብቲ ሃብታም ተመክሮ ናይ ዓለም ተማሂርና ምስ ኩነታትና ኣዛሚድና ክንሰርሕ ምስ እንኽእል ጥራሕ ኮይኑ ይስምዓኒ። ስለዚ እታ ቦኺራ ዘላ እዚኣ እያ። ምልኪ ኣብ ምሉእ ዓለም ስታቲስቲክስ ኣሎ፣ መጽናዕቲ ዝተገብረ ኣሎ። እቶም መጽናዕትታት እዚኣቶም ክንገልጾም ንኽእል ኢና። መብዛሕትኡ ግዜ ምልኪ ብኸመይ ይሰዓር እንተ ደኣ ኢልና፣ እቲ ቀዳማይ ንኽትስዕሮም እንተ ደኣ ኮይንካ፣ እቶም ትቃለስ ዘለኻ ተወዲብካ ሓይልካ ክትወጽእ ክትክእል ኣለካ። ኩሉ ግዜ ቃልሲ ክትብል ክትደሊ ከለኻ ንሱ ሓደ ሓይሊ እዩ። ኣንጻሩ ኮይንካ ንዕኡ ክትኣልዮ ክትደሊ ከለኻ ከዓ ንስኻ ኣለኻ በቲ ሓደ ተሰሊፍካ ሓይሊ። ስለዚ ሓይልኻ እንተ ደኣ ዘየደልዲልካ፣ እቶም ደለይቲ ፍትሒ ንበሃል ዘለና፣ እቶም ለውጢ ንደሊ ዘለና ንበሃል ዘለና፣ ሓይልና ከየደልደልና፣ ሓይልና ኣብ ባይታ ሚዛን ናይ ሓይሊ ክንልውጥ ኣይንኽእልን ኢና። እዚኣ ሲ ንጽርቲ እያ መስለኒ፣ ብዙሕ ተከራኽረና እውን ኣይኮነትን። እቲ ስርዓት ክሳዕ ሕጂ ኣብ ድኻምና እዩ ዝነብር ዘሎ እንዳበልና ኩልና ዳርጋ ንሰማማዕ። እቲ ስርዓት ደኺሙ እዩ ዘሎ፣ መሽሚሹ እዩ። እምነት ናይ ሕብረተሰብና ጎዲሉ እዩ ኣብ ልዕሊኡ ዘለዎ። ስለዚ ምቹእ ሃዋህው እዩ ዘለና። ስርዓት ንኽእለ፣ እቲ ምልካዊ ስርዓት ካብ ስልጣን ንኽእለ ምቹእ ሃዋህው ኣሎ ዶ ንዝብል በሲሉስ ሓሊፉ ከማን። እንታይ ደኣ እዩ ጸገም? እቶም ለውጢ ክገብሩ ዝደልዩ ተወዳዲቦም ዘለዉ ሓይልታት ዝያዳ ካብኡ ድኹማት ኮይኖም ስለ ዝተረኽቡ ጥራሕ። ነዚኣ ሲ ክንክሕዳ ንኽእል ኮይኑ ይስምዓኒ መስለኒ። ስለዚ እዚኣ ቅድም ዝሓቂ እዚኣ ዕረያ ትጥዕም፣ ደስ ኣይትብለካን እያ፣ ግን ክንቅበላ ክንክእል ኣለና። ስለዚ እዚኣ እንተተቐቢልና ከመይ ጌርና ኢና ኸ ኩሉ ሓይልታትና፣ ኩሉ ግዜናን ጸዓትናን ናብ ሓደ ጠርኒፍና ንጸላኢና ከመይ ጌርና ክንስዕር ንትብል፣ እታ ቀዳመይቲ ክትገብራ ዘለካ ናይ ውሽጥኻ ምድልዳል እዩ። ስለዚ ተበታቲንና ከለና ክንስዕሮ ኢና ኢልና ንሓስብ እንተ ደኣ ኣለና ኮይና፣ ፈጺሙ ክኸውን ዘይክእል ነገር እዩ። ስለዚ ኩሎም እቶም ምልካውያን ዝተሳዕሩ፣ እቶም ንዕኦም ለውጢ ዝደልዩ ሓይልታት ተወዳዲቦም፣ ሓይሎም ነቲ ሚዛን ሓይሊ ክልውጥዎም ዝኽእሉ ጥራሕ እዩ። እዚኣ እታ ቀዳመይቲ። እታ ካልኣይቲ፣ እሞ እንተ ደኣ ተዳኺምና ኣለና ኢልና ሓሲብና፣ እንታይ እዩ እቲ ድኽመትና እንተ ደኣ ኢልና፣ ተበታቲንና ኣለና። ተበታቲንና ኣለና። ኣብ ክንዲ ብሓባር ኮይንና ንሓስብ ንሰርሕ፣ ናይ ኣተሓሳስባ ፍልልያት እንዳምጻና፣ ኣብ ዝጠቅምን ኣብ ዘይጠቅምን እንዳተፈላለና፣ ነንሕድሕድና እንዳተዳኸምና ንኸይድ ኣለና። ስለዚ ካብዚ ከመይ ጌርና ንወጽእ? ቀዳመይቲ፣ ብዛዕባ ቃልሲ ኣካይደ ክስዕር እየ ቅድሚ ምባልካ፣ እቶም ክትቃለስ ተሰማሚዕካ ዘለኻ ኣብ ሓደ ሓይልካ ናይ ኣተሓሳስባ ሓድነት ፈጢርካ፣ ንቃልሲ ብሓደ ኣጠማምታ ክትሪኦን ክትመርሖን ክትቀይሶን ክትክእል ኣለካ። ስለዚ ነዚኣ ትሕግዘና ከዓኒ እዛ ሃገራዊ ስኒት እያ። እዞም ኣብ ደንበ ፍትሒ ዘለና ተበታቲንና ኣለና። ስለዚ እዛ ሃገራዊ ስኒት፣ ናሽናል ሃርሞኒ ትበሃል ዘላ፣ ከም ፕሮጀክት ጌርና ሒዝና ንዓኣ ክንሰርሓላ ቅድም ክንክእል ኣለና። ዝተፈላለየ ኣተሓሳስባታት፣ ዝተፈላለየ ዝንባሌታት፣ ዝተፈላለየ ፖለቲካዊ ኣረኣእያ፣ ዘይምትእምማን ሒዝካ ንጸላኢኻ ክትስዕሮ ፈጺሙ ዘይከኣል። ስለዚ ነዚኣ ከመይ ጌርና ንሰግራ? እዚኣ እያ እታ ቀዳመይቲ ዝዓበየት ቅድመ ኩነት ዘላትና። እዚኣ ክሪቲካል ፓት እያ። ነዚኣ ክንሰግራ እንተ ደኣ ዘይክኢልና፣ ንዘለኣለም ንሱ ኣብ ድኽመትና ክነብር ክኽእል እዩ። ኣብ ድኽመትና ክነብር እዩ። እንተ ሞይቱ እውን ንወዱ ከውርስ እዩ። ወዱ እውን ንወዱ ከውርስ እዩ። እዚኣ እንዳኾነ ጥራሕ ትኸይድ። ስለዚ ንሕና ንሱ ክንጥርነፍ ኣይደልን እዩ። ኩሉ ጻዕርታት ከካይድ እዩ። ንሕና ከዓኒ ጻዕርታትና ኣካይድና ከመይ ጌርና ተጠሪፍና ሓያላት ኮይንና ንወጽእ፣ እዚኣ እያ እታ ፍታሕ መስለኒ። እዚኣ ኦኬ። ምስ ገበርካ ጥራሕ ኢኻ ብድሓር ብድሕሪኡ ተጠርኒፈ ኣለኹ፣ ሓይለይ ኣደልዲለ ኣለኹ ምስ በልካ፣ በየን በየን እንተጥቃዕኩ ይሓይሽ ዝብል ስትራቴጂ ተውጽእ። ስለዚ ዘለና ይመስለና እምበር የለናን ኢልና እንድሕር ደኣ ገምጊምና፣ እታ ቀዳመይቲ ክትኸውን ዘለዋ ከመይ ጌርና ናሽናል ሃርሞኒ፣ ሃገራዊ ስኒት ንፈጥር ትብል ከም ፕሮጀክት ሒዝና ክንዓየላ ክንክእል ኣለና። ስለዚ ኦኬ። እዚኣ እያ እታ ቀዳመይቲ ንዓይ ትረኣየኒ። እዚኣ ከይተማልአት ዝኾነ ነገር ክፍጸም ዝኽእል ነገር የለን ኢለ ይሓስብ። ሃገራዊ ስኒት ንብሎ ዘለና ናይ ኣተሓሳስባ ሓድነት፣ ናይ ኣተሓሳስባ ሓድነት እንተ ደኣ ኣልዩካ ኮይኑ፣ ኣብ ዝተፈላለየ ውድብ ኣይትሃሉ ብዙሕ ጸገም ኣይኮነን። ሃገራዊ ግንባር ክንፈጥር ዝሓሸ እንድዩ። ኩልና ሃገር ክሳዕ ትመጽእ ኣብ ሃገራዊ ግንባር ንምፍጣር ንዕሰል ክንብል ዝሓሸ እንድዩ። ዝተፈላለየ ስምዒታት ክህልወና ይኽእል ይኸውን። ዝተፈላለየ ብቑዕ ምኽንያታት እውን ክህሉ ይኽእል ይኸውን። ዋላ ኣብ ክልተ ሰለስተ ንኹን፣ ዋላ ሓንቲ ጸገም የለን። ኣብ መወዳእታ ግን ንኩልና ጠሚሩ ዝሕዘና፣ ከቃልሰና ዝኽእል ስትራቴጂ፣ ናይ ሓባር ስትራቴጂ በብዘለናዮ ከኣ ንሰርሓሉ ኩነታት ግን ክንፈጥር ክንክእል ኣለና። ሽዑ ጥራሕ ኢና ኣድማዒ ኮይንና ውጽኢታዊ ቃልስና ክኸውን ዝኽእል። ስለዚ ቅድምን ልዕሊ ኩሉን ሃገራዊ ስኒት ክህሉ ክኽእል ኣለዎ። ሃገራዊ ስኒት ዓቢ ስራሕ እዩ። ከም ፕሮጀክት ሒዝና ንሕና ሕጂ፣ ዶክተር ሳልሕ ምሳይ ኣሎ፣ ካልኦት ብጾት ኣለውኒ። እዚ ቅድሚ ኩሉን ልዕሊ ኩሉን ዝስራሕ ጉዳይ እዩ፣ ክስራሕ ዘለዎ ጉዳይ ኢልና ኣረጋጊጽናዮ ኣለና። ህዝቢ እዚ እዩ ቀዳምነት ክማላእ ዘለዎ ኢሉ እንድሕር ደኣ ኣሚኑ፣ ኩልና እንተ ደኣ ሰሪሕናሉ፣ ኣብ ዝሓጸረ እዋን እዚ ሃገራዊ ስኒት ፈጢርና፣ ብድሕሪኡ ብኸመይ ጌርና ነጥፍዓዮ ናብ ዝብል ስትራቴጂታት ክወጽእ ይኽእል እዩ። ምኽንያቱ እታ ካልኣይቲ መድረኽ ንኸዳ እንታይ እዩ? ዲክታተርስ ብክልተ ወይ ብሰለስተ ዝተፈላለየ ኣገባባት ተሳዒሮም እዮም። ስለዚ ንዓናኸ ዓይነት ኣገባብ ዝያዳ ውጽኢታዊ ክኸውን ንዝብል ግን ሓቢርና ዘቲና ተሰማሚዕና ብኣኣ ጌርና ክንሰርሕ ምስ ንኽእል ብዙሕ ዕድመ ዕምሪ ስልጣኑ ክሓጽር ከም ዝኽእል ግን ኣይጠራጠርን። ኦኬ። እዛ ኣቐዲምካ ክትገልጻ ትሓስብ ነበርካ ዶክተር ሳልሕ፣ እዛ ጉዳይ እዚኣ ምስኣ ትኸይድ እያ። ሃገር ናይ መንእሰያት እያ ኢና ንብል። እቶም ዓበይቲ ግዲኦም ገይሮም እዮም፣ እዞም መንእሰያት ግዲኦም ክገብሩ ኣለዎም። እታ ሃገር ንሳቶም እዮም ዘምርሑዋ ዝብል እምነት ናይ ኩላህና እዩ። እቶም መንእሰያት ከምዚ ሕጂ ኣቐዲመ ገሊጸዮ ዝነበርኩ ኸኣ ብዝተፈላለየ ሽግር ካብቲ ሃገር ገዲፎም ምሁራትን ዘይምሁራትን ይሃድሙ ስለ ዘለዉ፣ ኣብዚ ምስ መጹ ንሕና ሓንጎፋይ ኢልና ተቐሪብና ናታቶም ሓንጎል ከነንብብ፣ ኣብ ክንዲ ሃገር ገዲፍኩም መጺኹም ምባል ሓንጎፋይ ኢልና ተቐቢልና ምስኣቶም ብምስማዕ ናታቶም ሽግር ሰሚዕና ናይ ሓባር ስትራተጂ ኣውጺና ንምቅላስ እዚ ይጠቅም ዶ መስለካ ዶክተር ሳልሕ? Thank you. ከምዚ ሓወይ ሳንጋል ዝበሎ I absolutely agree. ኣነ ክውስኸላ ዝደሊ እዚኣ እንታይ ተልካኒ፣ ፍሎት ማትስ ኢና ንመሃር ዘለና። ከምዚ ናይ ካልኩለስ ኣይኮነን፣ ዋላ ኣይኮነን 1 + 1 1 ይብሉና። which we know one plus one is two እዩ። ኣብ ፍራክሽን ኣብዚ ናይ ካልኩለስ እውን የለን ዲፈረንሻል ጌርካ። ግን ኣብዚኣ ክነግራ ዛረባ ዝደሊ ኣነ እንታይ ክውስኻ፣ እዚ ኩሉ ሽግር ዘለና ንሕና ፍራክሽን ኢና፣ ፍራክሽን ኮይንና ተሪፍና። እዚ ኩሉ ግዜ ደግማ እንታይ ፍራክሽን ክትእክብ ተኮይንካ ሎወስት ኮመን ዲኖሚኔተር ክህልወካ ኣለዎ። ሎወስት ኮመን ዲኖሚኔተር ናትና ኸ ከምዚ ሰንጋል ድብሎ ዝነበረ መጽናዕቲ ተገይሩ እንታይ እዩ እዚኣቶም መንእሰይ ትብሎም ዘለኻ ኩላቶም ኣሕዋትና እዚኣቶም ደቅና መንእሰይ መጺኦም ዘለዉ ሰሚዕና እንታይ እቲ ሽግር፣ እዚ እቲ ዲኖሚኔተር፣ እዚ እቲ ዲኖሚኔተር፣ እቲ ሽግራት ኩሉ ዲኖሚኔተር ናይ ኩላትና ፍራክሽን ኮይንና ዘለና። ስለዚ እቲ ዲኖሚኔተር ምስ ተረኸበ ሽዑ ኣድ ክትገብር ትጅምር። ይደመር ዝብል ዘሎ ሽዑ ንሕና ኤርትራውያን ከ ኣም ሶሪ ኣብ ፍራክሽን ኢና ዘለና፣ ኣብ ኣሪትመቲክ ኢና ዘለና፣ ኣብ ካልኩለስ ኣይኮናን። ስለዚ እንታይ ክንገብሮ ኢና? እቲ ፍራክሽን ኣድ ክንገብሮ ኢና። እቲ ፍራክሽን ኣድ ክግበር ከሎ እቲ ኣቺቨብል ጎል ኢዚ ይኸውን። እቲ ኣቺቨብል ጎል ኢዚ ይኸውን። ኣቺቭ ክንገብሮ ከምዚ ሓወይ ሰንጋል ድብሎ ዝነበረ ሂዝ ራይት። ሕራይ ሜተድ ትመርጽ ማለት እዩ። ፈርስት ሜተድ፣ ሰከንድ ሜተድ ግን ኮፍ ኢልካ ትመሃየጠሉ። ግን ኣብኡ ክትበጽሕ መጀመርያ ክሰማዕ ኣለካ። እንታይ እቲ ዲኖሚኔተር? እቲ ዲኖሚኔተር ሽግር ናይ ህዝብና ማለት እዩ። ናይ ሃይማኖት፣ ናይ ዓሌት፣ ናይ ብሄር፣ ናይ መንእሰይ፣ ናይ ኩሉ ኮይኑ ናይ ዘሎ ኩሉ ሒዝካ ናይ መሬት፣ ናይ ሪፊጂ ኩሉ ሒዝካ እዚ ዲኖሚኔተር ናትና እዩ። እዚ ዲኖሚኔተር ሒዝና ኩላትና ክንሓብር ኣለና ብል ሽዑ እቲኣ ሙቭመንት ነቲ ኣቺቨብል ጎል ክትበጽሕ ትኽእል እያ። እዚ ኸ ጀሚርና ኣለና። ከምቲ ሓወይ ሰንጋል ዝበሎ ሆፕፉሊ ዝቐረበ ግዜ ሓደ ወረቐት ክወፅእ እዩ። ኣብ ሽዑ ኸ ፕሮሲጀራል ወይ ኣለና ፕሮሰስ ሞር ዲቴል ክንነግሮ ንኽእል ኢና። ግን ሕጂ እዚኣ ኣብዚኣ ጠጠው ብላ። ግርም፣ እዚ ኩሉ ንዛረቦ ዘለና ሃገር ክትህሉ ኣለዋ ብቕድሚያ። ሃገር እንድሕር ዘይሃልያ ሃገር ካብ ኢድና ሽታሕ እንድሕር ኢላ እዚ ኩሉ ሕልሚ ኮይኑ ክትርፍ ማለት እዩ። ሓው ሰንጋል ሕጂ እውን ደጊመ ምስ ህዝባዊ ግንባር ህዝባዊ ሓይልታት ኣትሒዝካ ስለ ዝነበርካ፣ ከምኡ እውን ኣብዚ ናይ ወደባት ግደ ነይርካ ክኸውን ይመስለኒ ቀደም ተዘይተጋግየ። ኣብ ሰዓት ዲ ከም ዝበሃል ዘሎ ወደባት ቀይሕ ባሕሪ ማለት ወደባት ኤርትራን ወደባት ኤርትራ ዓሰብን ምጽዋዕን ብኽራይ ዓይነት መንገዲ ንግለሰባት ወይ ከዓ ደቂ ወጻኢ ኩንንዎ ዝብል ኣረኣእያ ኣሎ። መንግስቲ ኤርትራ ብኽራይ ዓይነት መንገዲ ክኸይድ ከሎ እዚ ንህዝቢ ኣድማዖ ዶ ይመስለካ? እዚኣ ንኽትምልሰለይ ኢንክሉዲን ናይ ሰራሕተኛታት ሳዕቤን ሓዊስካ ዶ ምገለጽካልና? ጽቡቕ። ሕጂ ብዛዕባ ወደባት ኤሪትራ ምሕደረአንን ክንገልጽ ክንደሊ ከለና፣ እተን ወደባት ኩሉ ግዜ ከም ሓደ ትካል ጌርና ንርኣየን። ኣብ ኤሪትራ ብዙሓት ትካላት ኣለዋ። እንዳ ሲሚንቶ ክትህሉ ትኽእል፣ እንዳ ዓለባ ትህሉ፣ እንዳ ገለ ትህሉ፣ ኤሪትራን ኤርላይንስ ትህሉ፣ ኩለን እዚአን ትካላት እየን። እታ ወደብ ከዓኒ ልክዕ ብኸምኡ ጌርና እንተጠመትና እዩ እቲ ዝያዳ ብሩህ ዝኾነ ስእሊ ክህልወና ዝኽእል። ሕጂ እንታይ ዝመፀካ ኣብ ኤሪትራ ዝህልዋ ቁጠባዊ ትካላት መን ይወንነን ብኸመይ ከይመሓደራ ዝብል ሕቶ እንዲ ዝመፀካ መጀመርታ። ሕጂ ነዚ ሕቶ እዚ ክትምልሽ ክልተ ነገራት ኣብ ግምት ከተእቱ ክትክእል ኣለካ። ኣብ ኤሪትራ ሲ፣ ትካላት መን ይወንነን እንተ ትብለኒ ንዓይ፣ ኣነ እንታይ ምበልኩ፣ ኣብ ዴሞክራሲያዊ ስርዓት ኩሉ ግዜ፣ ነፃ ኮይኑ፣ ህዝቢ፣ ትካላት፣ ዋኒን ክገብር መሰሉ ኢልካ ፈቒድካ ኩሉ በብዓቕሙ ክዋሳእ ክኽእል ኣለዎ። ሕጂ እታ ቀዳመይቲ እንታይ ፕራይቬት ሴክተር ዲቨሎፕመንት እያ። እቲ ፕራይቬት ሴክተር ከማልኦ ዘይከኣለ፣ እቲ ብሕታዊ ክፋል ከማልኦ ዘይከኣለ ኸ፣ እቲ መንግስቲ ኢደ ምትእትታው ክገብር ይኽእል ድዩ? እዚኣ ንፅርቲ ፖሊሲ ተድልያ። ኣብ ገሊአን ሃገራት ኢዱ ከእቱ የብሉን ዝብል ኣለዋ። ኣብ ገሊአን ኣብ ውሱን ቦታታት እቲ ብሕታዊ ክፋል ከማልኦ ዘይከኣለ ጥራሕ፣ እሞ ስትራቴጂካዊ ዝኾነ ጥራሕ፣ ኢደ ምትእትታው ገይሩ ነቲ ቁጠባ ዝሕግዝ፣ ነቲ ብሕታዊ ክፋል ዝድግፍ፣ ምትእትታው ግን ክገብር ሓጋዚ እዩ፣ ቅልጡፍ ዝኾነ ቁጠባዊ ዕብየት ከርኢ ዝብላ ኣለዋ። ሳልሳይ ክፋል ከኣ ኣለዋ። ኢደ ምትእትታው ናይ መንግስቲ ብቐጥታዊ ዘይኮነስ ብተዘዋዋሪ ክኸውን ክኽእል ኣለዎ። ንኣብነት ናይ ጃፓን ምዕባለ እንተ ደኣ ርኢና፣ ናይ ሳውዝ ኮርያ ምዕባለ እንተ ደኣ ርኢና፣ ናይ ሲንጋፖር ምዕባለታት እንተ ደኣ ርኢና፣ እቲ መንግስቲ ብቐጥታዊ ዝኾነ ኢደ ምትእትታው ኣይገበረን። ብኢንዳይሬክት ንብሎ፣ ብተዘዋዋሪ ዝኾነ ነቲ ቁጠባ ዝድግፍ ምትእትታው ግን፣ ኢደ ምትእትታው ግን ገይሩ እዩ። ንኣብነት ናይ ጃፓን እንተ ደኣ ርኢና፣ ጃፓን ናይ ቁጠባዊ ፖሊሲኣ ድሕሪ ካልኣይ ኲናት ዓለም ኣብዚኤን ሴክተርስ ናይ ኢንዱስትሪ ጥራሕ እዩ እቲ ኦፖርቹኒቲስ ኦፍ ግሮዝ፣ እቲ ዕድላት ናይ ዕብየት ንዓና ከዋጻና ዝኽእል ኢሎም ኣነጺሩ እቲ መንግስቲ። መሰነጸረ ኣብዚኤን ንዝኣተወ ዘበለ ፍሉይ መተባብዒ ክንገብረሉ ኢና። ልቓሕ እንተ ደኣ ደልዩ መንግስቲ ባዕሉ ዋሕስ ይኾኖ። ነቲ ትካላት ዘገልግል፣ እተን ዩኒቨርሲታት ነቲ ትካላት ዘገልግል ሓይሊ ሰብ ጥራሕ እየን ኣሰልጢነን ንዕዳጋ ዘቕርባ። ሕጂ ከምዚ ዓይነት መንግስቲ ደገፍ እንዳገበረለን፣ ግን ብቐጥታዊ ዘይኮነሲ ብኢድ ኣዙር ደገፍ እንዳገበረለን፣ እተን ዘላለይወን ቁጠባዊ ጽላታት ዝላ ከርእያ ክኢለን። ስለዚ ኣብ ዓለም ተወዳደርቲ ኮይነን ከኣ ንጃፓን ነቲ ሕጂ በጺሓቶ ዘላ ደረጃ ክበጽሓ ኣኽኢልዋን። ከምኡ እንዳበልካ ይፈላለየ እቲ ሞዳሊቲ። ጃፓን ዝተጠቕመትሉን ሳውት ኮርያ ዝተጠቕመትሉን ሞዳሊቲ ይፈላለ። ብፕሪንሲፕል ክትሪኦ ክትደሊ ከለኻ ግን ተመሳሳሊ። እንታይ እዮም ገይሮም? ናይ ሳውት ኮርያ እንተ ደኣ ርኢና ከኣኒ ናይ ህዝቢ ብርክታት፣ ህዝባዊ ብርክታት ገይሮም ኣርባዕተ ዓበይቲ ከም በዓል ዴው፣ ሳምሱንግ፣ ገለመለ ዝበሃላ ዓበይቲ ትካላት ፈጢሮም፣ ኮርፖሬሽንስ ፈጢሮም። እዘን ኮርፖሬሽንስ መንግስቲ ኩሉ ግዜ ጽላል ኮይኑ ደጋፊኤን እዩ፣ የበግሰን። ኣብ መወዳእታ ግን ናይ ህዝቢ ሼር እንዳተሸጠ ናብ ህዝቢ እቲ ሼር ዝኣቱ። መንግስቲ ግን ኩሉ ግዜ ጽላል ኮይኑ ንዐአን ይሕግዘን። ኣብ ነንሕድሕደን ከዓ ኣብቲ ውሽጢ ዓዲ ከም ዝወዳደራ ገይርወን። እንተ ደኣ ርኢናየን ዴውን ሳምሱንግን ንኣብነት ክልተ ኣብነታት እንተ ደኣ ወሲደ፣ ክልቲኤን ኣብ ኮንስትራክሽን ኣለዋ፣ ኣብ ካር ማኑፋክቸሪንግ ኣለዋ፣ ኣብ ኤሌክትሮኒክስ ኣለዋ። ተመሳሳሊ ግን ተወዳዳሪ ዝኾነ ፍርያታት ሒዘን ኣብ ውሽጢ ዓዲ ከም ዝወዳደራ፣ ዋንነተን መንግስቲ እታ ጎልደን ሼር ትበሃል ጥራሕ ሒዙ፣ ናይ ላዕሊ ከምዚ ሓላፍነት ሒዙ፣ ውሳኔታት ኣብ ምውሳን ጥራሕ ናይ ቪቶ ፓወር ይህልዎ። ካልእ ኩሉ ምሕደራ ግን ብሕታዊ መልክዕ ሒዙ ከም ዝኸይድ ገይሩ፣ ነዘን ኣርባዕቲኤን ትካላት ዓንዲ ሕቆ ናይ ቁጠባ ናይ ሳውት ኮርያ ኮይነን ኣብ ዓደን ሓይለን፣ ኣብ ሙሉእ ዓለም ተፈሊጠን ኣብ ወፃኢ ብዙሕ ፕሮዳክት ትገብራ ኣለዋ። ንደገ ክወዳደራ ክኢለን። ሕጂ ምስ ኤርትራ ተሓሓዘለይ። ኣቤት? ምስ ኤርትራ ተሓሓዘለይ እዚ ቴዎሪ እዚ። ተሓሓዘልካ። ሕጂ ናብኡ እንደ ክመጽእ ደልየ ዘለኹ፣ እዚ ምስ በልና ሕጂ እዚ እቲ ኣካይዳ፣ መጀመርታ እቲ ኣካይዳ ንርኣዮ ኢለ። እቲ ኣካይዳ ምስ ረኣና፣ ናብ ወደባት ናይ ኤርትራ ምስ መጻና ምርጫ እዩ። መንግስቲ ዶ ይሓዞ ዋላ ብሕታዊ ክፋል ዝብል ኣነ ከም ምርጫ እየ ዝሪኦ። ከም ምርጫ ይሪኦ። ኣብ መወዳእታ እንታይ ኢኻ ትብል? ኣየናይ ምርጫ ዝያዳ ንዓና ይዕውተና? ይዕውተና ብምንታይ? ዝያዳ ስሉጥን ኣድማዕን ዝኾነ ኣገልግሎት ክህብ ዝኽእል። ንትርፊ ኢኻ ትሰርሕ ዘለኻ። ተወዳደርቲ ምሳኻ ዝወዳደራ ወደባት ኣለዋ። ስለዚ ንዐአን ኣብቲ ተወዳዳሪ ስዒርካ ንክትወፅእ መንግስቲ እንተሓዛ ዶ ይሓይሽ፣ ብሕታዊ ክፋል እንተሓዛ ኢልካ ኣብ ግምት ተእቱ። ኦኬ፣ ሓንሳእ እሞ፣ ሓንሳእ ሰንጋል፣ ሕጂ እቴካ ዘለኹ ሰብ መን ኢኻ? ኢሳቅ እየ። ናዝከ በላ። መን ክብል? ኢሳቅ ካብ ስዊድን። ኢሳቅ ካብ ሽወደን? እወ፣ ብቐዳማይ ደዊለ ነበርኩ ንሰንጋል ኢለ። እወ፣ ኣብ መንጎ እንዲኻ ኣቲኻና ኮይንካ፣ ክጽበ ኢኻ ቁሩብተይ። ወይስ ሓደ ክድውል? እወ፣ ጽንሕ ኢልካ ትደውልካ ሓይሽ። እሺ። ሓንሳእ እስኪ ጽናሕ፣ ከመይ ትሪኦ ሰንጋል? ናባኻ እያ ትሓቶ ነይራ። ከም ዝመለስካዮ ናት። ያ፣ ብኣይ ዘረባሲ እቲ ኣብ መንጎ ስለ ትኣትዉና ዘሎ ሕቶን ርእይቶ ኢልና ክንጽበ ጸኒሕና ኣይመጻእኹምን። ሕጂ ሓደ 5 ደቂቕ ጸኒሕካ እንድሕር ደዊልካ ከነእትወካ ንኽእል ኢና፣ ኢሳቅ። እሺ፣ thank you. All right, thank you. Go ahead. ኣራይ፣ ሕጂ ኣብ 90ን ካብ ድሕሪ ናጽነት ክሳዕ እዚ ሕጂ እዋን፣ ወደባት ኤሪትራ፣ መንግስቲ እዩ ዘመሓድረን ነይሩ። መንግስቲ ስለ ዘመሓደረን እንታይ ረብሓን ጠቕምን ህዝቢ ኤሪትራ ረኺቡ? ኣብቲ እዋን እንተ ኸ፣ ንኣብነት፣ ዓሰብ፣ ምስ ጅቡቲ ክልቲአን ኣብ ዓሰብ፣ መንግስቲ እዩ ዘመሓድራ ነይሩ። ኣብቲ እዋን እቲ፣ ኣገልግሎት ናይ ዓሰብ ተወዳዳሪ ዶ ነይሩ ምስ ናይ ጅቡቲ ዝብል፣ ብኮንሳልታንት ዝተጸንሐ መጽናዕቲ ነይሩ። ካብ ዝገርመካ፣ ኢትዮጵያ ብብር ይጥቀሙ ስለ ዝነበሩ፣ ብልጫ ስለ ዝነበሮም እምበር፣ ኣብ ስሉጥነትን ኣድማዕነትን፣ ናይ ወደብ ጅቡቲ ይበልጽ ዝብል፣ መጽናዕቲ እዩ ሽዑ ቀሪቡ። ሕጂ እንታይ ክብል ደልየ ዘለኹ፣ ግን ንሶም ብብር ይጥቀሙ ስለ ዝነበሩ፣ ኣብ ጅቡቲ ግን ብዶላር ይኸፍሉ ስለ ዝነበሩ፣ ንኹሎም ሰባት ነቶም ነጋዶ ብዓሰብ ጥራሕ ከምጽኡ የገድድዎም ስለ ዝነበሩ፣ ንሕና፣ ከም ዝደለናዮ ክንሰርሕን ዝደለናዮ መኽሰብ ንክንረክብን፣ ዕድል ሂቡና። ከም ሓድሽ ሃገርን መንግስትን እንዳደልደልና ክሳዕ ንኸይድ፣ ዋላ እቲ ኤፊሸንሲ ናትና ሕማቕ እንተኾነ፣ እንዳደልደልና እንዳዓበና፣ እቲ ወደባትና ከዓ እንዳስፋሕናዮ፣ ዝያዳ፣ ሓይልን ብርታዕን ረኺብና ተወዳደርቲ ክሳዕ ንኸውን ብኸምኡ ዓይነት ጌርካ ምሓዙ ይሓይሽ ዝብል፣ ርእይቶታት ናይ ገሊኦም ነይሩ እዩ። ገሊኦም ከዓ ካብ ሽዑ ጀሚርና ንብሕታዊ ክፋል ሂብናዮ ነርና እንተንኸውን ኣብ ዝሓፀረ እዋን ዝያዳ ተወዳደርቲ ኮይነን እተን ወደባትና ምፀንሓ ነይረን። ኣብ መንጎ ኤርትራን ኢትዮጵያን፣ ዘይምቅዳው ዋላ እንተዝፍጠር ብድሕሪኡ እቲ ወደብ ከገልግል ንኢትዮጵያ ምኽኣለ ነይሩ ዝብል መጎተታት፣ ክመጽእ ይኽእል እዩ። ስለዚ እዚ ከከራኽረካ ዝኽእል ጉዳይ ኮይኑ ይስማዓኒ። ስለዚ ኣነ እንታይ ምበልኩ፣ ኣብ ዝኾነ እዋን፣ መንግስቲ ዶ ይሓዞ ብሕታዊ ክፋል ንዝብል፣ ኣብ ውድድር ከም ምርጫ ኮይኑ፣ ብልጭኡን ድኽመቱን ርኢኻ ጥራሕ ዝውሰን እዩ። እዚ ሕጂ ኣብ ኤርትራ ዝፍጸም ዘሎ፣ ሊዝ ኢልካ ብምሉኡ ዓረብ ኤሚራት ምሃብ ግን ምስዚ ሕጂ ዝብሎ ዘለኹ ፈጺሙ፣ ፈጺሙ ዘይዛመድ ሕቶ እዩ። ፈጺማ ምስኡ ዝዛመድ ነገር ኣይኮነን። ምኽንያቱ እዚ፣ ልኡላውነትካ ኣሕሊፍካ ንኻልእ ሃገር ኢኻ ትህብ ዘለኻ። ስለዚ ንሳቶም ሽዑ ከዓ ዝደለይዎ፣ ኩባንያ ድዮም ዝደለይዎ ዓይነት ኣገባብ ገይሮም ነቲ ባሕርን ወደባትን ክጥቀሙሉ ምፍቃድ ማለት እዚ ልኡላውነት ናይ ህዝብን ልኡላውነት ናይ ሃገርን፣ ምግሃስ ኮይኑ ይስማዓኒ። ስለዚ ምስታ ቀዳመይቲ ሕቶኻ ትኸይድ ኮይና ኣይተሰማዓትንን፣ ተቐባልነት የብሉን እየ ዝብል። ኣብ ንቡር ኩነታት ምስ ተመለስና ግን፣ እቲ ወደብ ናትና፣ ኣየናይ ይሓይሽ? ብቕዓትን ክእለትን ናይ መንግስቲ ሚዛን የእቲና፣ ብቕዓትን ክእለትን ናይ ካልኦት፣ ኣብ ከምኡ ክሰርሑ ዝጸንሑ ዝነበሩ፣ ኩባንያታት ኣብ ግምት የእቲና፣ ኣየናይ ይሓይሽ ኢልና፣ ክንውስን ንኽእል ኮይኑ ግን ይስምዓኒ። ሳዕቤን፣ ክንብል ክንደሊ ከለና ኩሉ ግዜ፣ ሽቕለት እንዲና ነልዕል። ኣብ ሽቕለት ክንመጽእ ክንደሊ ከለና ኣብ ሕግታት ዋላ እቲ ናይ መንግስቲ ኤርትራ ናይ ዕዮ ሕጊ ኣዋጅ እንተ ደኣ ርኢኻ፣ ወጻእተኛታት መጺኦም ኣብ ኤርትራ ክሰርሑ ኣይፈቅድን እዩ። እንታይ እዩ ዝብል? ኤርትራውያን ክእለትን ብቕዓትን ኣብ ዘይብሎም፣ እዋን ግን፣ ብክኢላታት ተገምጊሙ ንዝተወሰነ እዋን እቶም ክኢላታት መጺኦም ክሰርሑ፣ ፍልጠቶምን ክእለቶምን ከኣኒ ናብ ደቂ ዓዲ ከሰጋጊሮም፣ ነታ ዝተወሰነት ግዜ ሰሪሖም ክወፁ ክኽእሉ ኣለዎም ዝብል እዩ እቲ ሕጊ ናትና። ስለዚ እቲ ሕጊ ናይ ዕዮ ናይ ኤሪትራ፣ ኣነ ዝፈልጦ፣ ኣይስርሓሉን እዩ ኣብ ባይታ ደኣ እምበር፣ ቁኑዕ እዩ፣ ጽፉፍ እዩ። ኩሉ ዓቕምን ክእለትን ኣብዚ እዋን እዚ የብልናን። ዓቕምን ክእለትን ኣብ ዘይብልና ሰዓት ከኣኒ፣ ንሕና ክነጥርዮ ክሳዕ ንብል ከኣኒ ክንደናጎ ስለ ዘይብልና ናይ ደገ ክኢላታት፣ ናይ ደገ ኩባንያታት መፅአን ክሰርሓ ክፍቀድ ዘለዎ ኮይኑ ይኣምን ኣነ። እዚ ሓፈሻዊ እየ ዝዛረብ ዘለኹ። እዛ ናይ ሕጂ ዝዛረበኒ ስለ ዘለኻ ግን እዚ ሕጂ ዝግበር ዘሎ ግን ፈጺሙ ንቡር ኣይኮነን። ካብ ንቡር ወጻኢ ዝካየድ ዘሎ ስለ ዝኾነ ንልኡላውነት ናይ ህዝብን ልኡላውነትን ሃገርን ዝግህስ ስለ ዝኾነ ኣብ ዘይንቡር ኩነታት ከኣኒ ቅቡል ኣይኮነን። ስለዚ፣ ከም ንቡር ገይረ ክግምግሞ ግን ኣይክእልን። ኦኬ፣ እንተኮይነ፣ ብሕቶ መልክዕ ክትገብረለይ እሞ እንደገና ከነጥራ። እቲ ክትብሎ ዝጸናሕካ ናይ ሌበር ኮድ፣ ሌበር ናይ ኤርትራ ናይ ሕጊ ስነ ስርዓት ዳርጋ ቁሩብ ፍልጠት ኣለኒ ብዛዕባኡ። ኢንፋክት፣ ዝኾነ ይኹን ወዲ ወፃኢ ፓርትነር ኮይኑ ክሰርሕ ይኽእል እዩ። 100% ግን ነቲ ኩባንያታት ኣብ ውሽጢ ኤርትራ ዘለዋ ክውንንን ኣይክእልን እዩ ዝብል ንዓይ እውን ዘጋጠመን ኣሎ። ኣብዚ ካብ ካና ሒዝናዮም ገለ ዝኸድና ሰባት። ናው፣ እዚ ሕጂ ትብሎ ዘለኻ ግን፣ እዚ ሕጂ ዝኸድዎ ዘለዎ ኣካይዳ ተፈሊ ዓይነት እዩ። ምኽንያቱ እንተ ደኣ ሊዝ ን99 ዓመት ዋላ ን90 ዓመት ንዓሰብ፣ ንኣማራት፣ ንማሳዋ ከዓ ኣይደኖ ዝገይርዋ ንኡ ክንድንበር ዲና ዋላ ከካርይዎ እዮም እንተ ደኣ ንወዲ ወፃኢ ሂቦሞ፣ መንግስቲ ኤርትራ ካብ ሰዓት ንዓ ሊዝ ዝሃበላ ግዜ እዩ ኢዱ ኣውፂኡ ማለት ደይኮነን። ኢዱ እንተ ደኣ ኣውፂኡ፣ ብኻልእ ኣዘራርባ ሓይሊ የብሉን ንዝኾነ ይኹን ነገር እቲ ካምፓኒ ዝተኻረየ ስጉምቲ ክወስድ። ንምሳሌ ሸቕሊ ኢና ንዛረብ ዘለና ኩሉ ግዜ። ብዘበን ኢትዮጵያ ኣብ ፖርት ዝሰርሑ ዝነበሩ ካብ ማናጅመንት ጀሚርካ ስጋዕ ተራ ተሰካማይ ብጀካ ፖርት ማናጀር ኤርትራውያን እዮም ነይሮም ዝበዝሑ። እዚ ንህዝቢ ባፅዕ ኮነ ንህዝቢ ኣስመራ፣ ነዞም ካምፓኒ ዝኾና ዘመላልሳ ድን እዚ ድን ትብል ኩሉ ናይ ኤርትራውያን ስለ ዝኾነ ዳርጋ ብዙሕ ጥቕሚ ንኤርትራ ስራሕ ይፈጥር ነይሩ። እንተ ደኣ ኣማራት ን99 ዓመት ወሲዳ ግን ንሳ ከም ድላያ ገይራ ስለ ተመሓድሮ ሸቕሊ እውን ኣብ ኤርትራ ኣይክርከብን እዩ። ሸቃሎ ደቂ ዓዳ ከተምጽእ እያ። እቶም ምሁራት ደቂ ዓዲ ዝበሃሉ ከዓ ኣብ ክንዲ በቲ ምህረቶም፣ ብትምህርቶም፣ በቲ ፍልጠቶም ናይ ፖርት ኣገልግሎት ዝኾኑ ተሰከምቲ ኩሉ ኮይኖም ክተርፉ እዮም ማለት እዩ። እዚ እቲ ንዓይ ዘስግኣኒ ዘሎ። ስለዚ እዛ ሊዝ ምሃብ ምሳኻ ኣለኹ ዘይግቡእ ምዃኑ፣ ሓደገኛ ምዃኑ እየ ዝርኢ። I don't know ዶክተር ሳልሕ ኑር ተፈልየ ረኣያ ተሃልዩካ። እሞ ኣብዚኣ ክውስኻ ዝደሊ እንታይ እያ? መጀመርያ እንታይ ዝኸውን ዘሎ ኣብቲ ናይ ኤርትራ ነገር፣ እቲ ሰብ ኣብዚ ዝቕመጥ እውን ተረሲዑ እዩ። እቲ ወዲ ዓፈር ዓሰብ ክንዛረብ ከለና ወዲ ዓፈር ሓደ ሜንሽን ኣይገብሮን። ምስክና ኣብኡ እዩ ዘሎ። ኢንፑት የብሉን፣ ርእይቶ የብሉን። ወላ እቲ ኣብቲ ኦፖዚሽን ኮይኑ ክንዛረብ ከለና ክንዝክሮ ኣለና። እቲ ኢንፑት ናይቲ ሰብ ኣብኡ ዝቕመጥ ዓቢ ነገር እዩ። What does he want? እንታይ እዩ ዝደሊ ዘሎ ሰብ? ኦኬ። ሓንሳእ ዶክተር ሳልሕ። ተቓሊሱ እኳ እዩ። ሓንሳእ ዶክተር ኦኬ። ኣብ ላይን ዘለኻ መን ኢኻ? ኦኬ። ኦኬ፣ ደዊልካ ነርካ ሓሙሽተ ደቂቕ እሞ፣ ሕራይ፣ ደሓን ተጸበየኒ። ሓንሳእ፣ ሕራይ። ዶክተር ኑር ናይ ሓንቲ ደቂቕ እያ ዘላቶ ንኽውድኣ። Go ahead. ኦኬ። ኣብዚኣ ዘላ እንታይ እያ? እቲ ኢንፑት ናይቲ ተቐማጢ ዓቢ ነገር እዩ። ግን ብናተይ ኣረኣእያ ብሓጺሩ ኣነ ዝሪኦ ኣብዚ ዓለም ዘለናዮ ዓሰብ ከምቲ ዝበልክዎ ላስት ታይም ኮምፒት ክትገብር ኣይትኽእልን እያ ምስ ጅቡቲ። ስለዚ we have to outsource it. ኣውትሶርስ ትገብሮ ከ እንታይ እዩ? ምስቲ ናትካ ከምቲ ሰንጋል ዝብሎ ዝነበረ ሓቂ እዩ። ኮፍ ኣቢልካ ጥቕሚ ናትካ ርኢኻ ንስኻ you have to bring a company which is gonna benefit ንህዝቢ ኤርትራ። ንዓኻ ዘይኮነ ንህዝቢ ኤርትራ። ማለት ኦኬ። is gonna bring more taxes, more services, more employment, more ኣብቲ ኮሚዩኒቲ ኮንትሪቢዩት ከም ኦኬ። ትገብር። ግን ነቲ ክምለሰካ ሰብኣዊ ደንጎደ እዚኣ ነዊሕ ክትወስደና ዶክተር ሳልሕ። ከም ደቂ ዓፈር ክምለሰካ ዶክተር ሳልሕ፣ እዚኣ ነዊሕ ክትወስደና እያ ምስ ትብልዎ፣ ክልቴኹም ትብልዎ ዘለኹም ተፈልየ መንገዲ እዩ ዝመስል። ግን ነዚ ሓውና ኢሳቅ ዕድል ክንግቦ ካብ ሽወደን። Go ahead ኢሳቅ፣ እንታይ ሕቶኻ ነይሩ? No problem. ሃሎ፣ ናዚ ከመይ ቀኒኹም? ሬድዮ ኤሪትሪያ ብጣዕሚ ትገብርዎ ዘለኹም ፕሮግራም ሕጉሳት ኢና። እዚኣ ጥራሕ ሬድዮ እያ ኢንተርኣክቲቭ ዘለዋ፣ ሰብ ሰሚዑ ክሓትት ዝኽእለላ፣ በቲ ካልእ ሬድዮ ተተኩሶም ስለ ዝኸዱ ሓንቲ ክንገብር ኣይከኣልናን። በዚ መጀመርያ ነዞም ሕጂ ዝዛረቡ ዘለዉ እውን ዶክተር ሳልሕን ከምኡ ከዓ ሓውና ሰንጋል ብጣዕሚ ከመይ ቀኒኹም፣ እንኳዕ ደሓን ተመለስኩም ይብል። ቀፂለ ከዓ ሕቶይ እንታይ እዩ? ብዛዕባ ናይ ዓሰብ እንድዩ ተዘረባና ዘሎ። ሕቶና ናይ ዓሰብ ኣይኮነን። ወዲ ሰብ ኣብዚ ሕጂ ዘለዎ ሰዓት ሃገር ይሽየጥ ስለ ዘሎ፣ እዞም ሰባት እዚኦም ሕቶይ ናብ ሰንጋል እዩ። መጀመርያ ግዜ ኤርትራ ኣብዚ ሕጂ በፂሓቶ ዘላ ፀገም መፂኡ ዘሎ ክልተ ውድብ ኣብ ሃገር ከለዉ ብናይ ፀላኢ ተሓጊዞም ብናይ ካልእ ሰብ ካብ ሃገር ምስ ተባረሩ፣ ሃገር ነፃ ምስ ወፀ፣ የሕዋትና ኣበይ ኣለዉ? ኣይንመርጽን ኢና ንሕና ብናይ ህዝባዊ ግንባር ወረቐት ንዓና እውን ካርድ ይወሃበና ረፈረንደም ዝብል ሕቶ ምስ ኣቕረቡ፣ ኣይ ኣይንህቦም ኢና ኢሎም ክኣትዉ ኣለዎም። ግን ሓደ ሓደ ናይ ጀብሃ፣ ቦርን ኣጌን ስራሕ ስለ ዝደለዩ ከይዶም ምስኦም ኣጣቂዖም ካርድ ሒዞም። ኣነ ባዕለይ እውን ኣይመርፅን እየ ድዮም። ስለምንታይ ዘይመርፅ? መሰል ናይ ኤርትራዊ ኩሉ ተቃሊሱ እዩ። ጀብሃ ይኹን ሻዕብያ ይኹን ተቃሊሱ እዩ። መሰል ኣለዎ ካርድ ክወሃቦ ጀብሃ ብዘለዋ ሻዕብያ ካብ ዘሎ ዝረፈረንደም እዚ ቀደም ዝወፀ እዩ። ነዚ ተጠሊሙ ስለ ዝኸደ እዩ እዚ ኩሉ ጠፊኡ። ሕጂ ኢሳያስ ክበልዖም ምስ መፀ ነቶም ናቱ መሳርሒ እዮም ዝብልዎ ሻዕብያ ሃሃሊዮም መፂኦም ሓግዙና እዮም ዝብሉ ዘለዉ። ንሕና ነዚኦም ንሕግዞም የብልናን። እዚ ሰብ እዚ ንሶምን ኩሎም እዚኦም ክራዮም ዘለዎም እዮም። 15 ተኾኑ ዋላ 20 እንተኾኑ እዞም ሕጂ ዝተሓዙ ዘለዉ ሰባት የሕዋትና ሃገርና ይብሉን። መመፂኡ ካብ ስልጣኖም ምስ ኣባረሮም ዳይ መፂኦም እምበሪ ማኒፌስቶ ኣውፂና እዚ ሂብና ዘለና ወረቐት ሓቲትናካ ኣለና። ካብ 75 ኦኬ፣ ጉባኤ ኣብዚኣ እንታይ ኣላ ምስለካ? ሓንሳብ ከይወዳእዋ ከለኹ። 75 ሰዓት ምልኣተ ጉባኤ ዘይኣኸለ ውረድ ካብ ስልጣን፣ ንስኻ መን ኢኻ? ሂብናካ ኣለና ዝብል ሕቶ ኣይተማልእና ዶ? ኮሮም ስለ ዘየማልኡ ንሱ ክህቦም ኣይክእልን እዩ፣ ኣኼባ ክወርደሎም እውን ኣይክእልን እዩ። ተተቐቢሎም በብናቶም ቦታ ወሲዶም ብጋዜጣን ብገለመለን ሰምፁ ሕምሽት እዮም። ሕጂ ንሓቲ ዘለና እንታይ መሲልካ? ኢትዮጵያ ኣብ ዘለዎ ሰዓት መሰል የብሎምን ንዓሰብ ክፈሪሞም ክወስዱ፣ ምክንያቱ ኤርትራ ኮሊሽን ሕጊ የብላን። እዘን ኢማራት ከዓ መሰል የብለን ኣብ ኤርትራ መፂአን ክዛረባ ስለ ዘይኽእላ፣ ንሕና ንኩሎም እዚኦም ከሲስና ናብ ሄግ ክንወስዶም ኢና። ኦኬ። እዚ ሕጂ ምፅኦም ማኒፌስቶ ሓንሳብ ማኒፌስቶ ደንበ ማኒፌስቶ ዝብሉና ዘለዉ ሰባት ኣስላም ኣቕሪብናዮም፣ ክርስትያን ኣቕሪብናዮም። ኣስላምን ክርስትያን ሽግር የብሎም። ናይ ሃይማኖት እስላም ተጀመረ ክርስትያን ተብለ ብዘየገድስ ሕጂ ድልና ዘሎ ኤግዛይል ጋቨርንመንት እዩ። ኦኬ። ቅድሚ ሕጂ ተሓቲቱ ነይሩ፣ የብልናን ግዜ ኣይበፃሕናዮን ኣይበፃሕናዮን ስለ ዝብሉ ዘለዉ፣ እዚ ናትካ ሬድዮ ብሮድካስቲንግ ዘለዎ ቦታ ክበፅሕ ስለ ዝኽእል፣ እዚ ከዓ ቀጥታ ንሰንጋል እዩ ዝሓትት ዘለኹ። ሰንጋል ጠበቓ ኣይኮን፣ ሎየር ኣይኮነን። ትምህርቲ ናይ ቢዝነስ እውን እኽእል እየ ስለ ዝበሎ እምበር፣ እዚ ሰብ እዚ ተምሃራይ ምሳይ ነይሩ። እዚ ኢንጂነሪንግ ተምሃራይ፣ ኬሚስትሪ ተምሃራይ። ከይዱ ማስተር ዝረኸበ ሓንቲ ዓመት ወሲዱ ቢዝነስ መራሒ ተባሂሉ ኣብ ኤርትራ ሂቦም ስራሕ እንተተዛረበ ንሱ ይኮነት ነጥብና ዘሎ። ነዚ ዝኾኑ ኤክስፐርት ኣለዉ። ኣብ ናትካ ሬድዮ ክፅውዑ ዝኽእሉ ሓደሽቲ ከዓ ሎየራት ኣለዉ፣ ሕጂ መፂኦም ዘለዉ። ተማሂሮም ኢንተርናሽናል ኣለዉ ከምፅኡ ክእሉ ብሄግ መሰል ኣለና ሕቶ ንሕና እዚ ሃገር እዚ መሰል ተሳኢንዎ ኢሰብኣዊ ጉዳያት ሱላ ክራውት ሓንቲ ክትገብር ኣይትኽእልን እያ። ኤርትራ ዋላ ሓንቲ፣ ዋላ ሓንቲ ክትገብር ይኽእል መሰል ኣለዎ እሱ። እንዳገዘአ፣ እንዳገዘአ ምስ ኣሜሪካ ይኹን ምስ ኩሉ ከይዱ። ኣበይ ኣብ ኮርት ግን ማንም ጠጠው ዝብለካ የለን። ህዝቢ ከዓ እዩ ዝኸስስ። ሰብ ክኸስ ኣይክእልን እዩ ካልእ። ሕጂ ንዛረብ ዘለና ንሕና ኤግዛይል ጋቨርንመንት ሓደ ሰብ፣ ኤግዛይል ናይ ጋቨርንመንት ሓደ ሰብ ክንመርፅ ኣለና። ኦኬ። እዛ መደመር መንግስቲ ወፃኢ ዘለዉ መእሰሪ እሞ ንግበረላ ኢሳቅ። እዚ ዘረባ ኩሉ ተዛሪብናሉ ኢና። ናይ ሕጂ ኤግዛይል ጋቨርንመንት ይከኣል ዶ ኣይከኣልን ዝብል፣ ሰምዓኒ ኣለኻ ዶ ሓቀይ? ሰምዓካ ኣለኹ። እወ። ኣቢሉ ኣቢሉ እንተ ደኣ መረደ ወጊሑ ናይ ግድን እዩ ኤግዛይል ጋቨርንመንት ናብ ዲያስፖራ ንክትገብር፣ ግን ብዓቢኡ ነቶም ኣብ ውሽጢ ሃገር ዘለዉ ብኸመይ ጌርና ንበጽሖም እዩ እቲ ቀንዲ ረቋሒ ዘሎ። ቅድሚ ሕጂ እውን፣ ክልተ እዞም ሰባት እዚኣቶም ነዚ መሊሶሞ ነይሮም እዮም። ነቲ ህዝቢ ካብቲ ስርዓት ዝነበረ ነዊሕ ዓመት ይስራሕ ኣይስራሕ ከም በዓል ሰንጋል ዝኣመሰሎ ዋላ ሕጂ ሕጂ እውን መዓት ሰብ ዝጭፍጭፍ ዝነበረ ጀነራል ተመጺኡ ኣበይ ነይርካ ኢልና ኣይንኣበየና ሓንጎፋ ኢልና ኢና ንቕበሎ ነቲ ስርዓት ደርቢዎ ዝመጽእ ዘሎ ንዕኡ ከምኡ ጌርና ምስ ንቕበሎ ጥራይ ኢና ነቲ ስርዓት ክንስርዖ ንኽእል እየ ዝብል ኣነ። ዝኾነ ኮይኑ እታ ሕቶኻ ናብ ሰንጋል ክገድፋ። ሕቶ ናብ ዝለ ጽቡቕ። ናተይ ሕቶ እንታይ መሲልካ? እዚ ሕጂ ንሳቶም፣ ኣብ ደንቨር ዘምጽዎ ቦታ ኣኪቦሞም ዘለዉ ሰባት እውን ዝኸድዎ ዘሎ ፌዝ 1፣ ፌዝ 2 ዝብል ዘሎ ስኒ ብለይ ሜካኒዝም ዝኣሉ እምበር ነዚ ሕጂ ዝኸዶ ዘሎ ስርዓት ጠጠው ከብሎ ኣይክእልን እዩ። ከመይ መሲልካ ዘይከውን? እዚ ፌርማ እዚ ኢትዮጵያ ብሕጊ ተኸሲሶም ድሕሪ ቀሪቦም መን ሂብኩም ንስኹም ኮንትራት ትኣትዉ ኣለኹም ኣብ ባጽዕ ወይ ይኹን ኣብ ዓሰብ ምስ መን ቦታ ኣየናይ ኮንስቲቱሽን ኣለዎ ኤርትራ በየናይ መሰረት ዝብል ሕቶ መጀመርያ ሓደ ክሲ እዩ። ሰከንድ ዲፈንደንት ከዓ መን ዝመፁ መሰልካ? ስዑዳውያን ኢማራት እዮም ዝመፁ። መን ኢኹም ንስኹም ነዞም ሰባት እዚኦም ተፈርምዎም? ራብዓይ ከዓ እዚ ገንዘብ ተኸፊሉ ዝመፀ ናይ ቴሽን ሓላፊ ኢሉ ዝመፀ ቀረባ ኣርባዕተ እዮም ክንከሶም ንኽእል ኢና ኣይብለካ ዘለኹ እኳ ኣነ። እዚ ዝኸይድ ኦኬ። ዘሎ ተዛሪብና ዘይኮነሲ ንሕና ንብል ዘለና እዛ ሬድዮ ናትካ እዚኣ ነቶም ኣለዉ ዝበልካ ኢንተርናሽናል ኮርት ጠበቓታት ኣለዉ ትብሎም ሰባትሲ ኣቕርበልና ኣምፃልና ናብ ሬድዮ። መርሓባ፣ መርሓባ እየ ዝብለካ ነዚ ጥራይ ሓደ ሓደ ንስኻትኩም እውን ሓግዙኒ እምበር ኣነ ናብዚ ከምፅኦም እኽእል እየ። ሕጂ ግን ነታ ሕቶኻ ንኽምልስዋ፣ ኦኬ። ሕቶ ወዳእኽዋ ዘለኹ። ኣነ ነቶም ሰባት ዝበልኩ ካብ ቀዳማይ ረኺበ እየ፣ ዶክተር በረኸት ረኺበ እየ፣ ንሕሩይ ከዓ ረኺበ እየ። ዶክተር በረኸት ኣነ ኢትዮጵያን ኤርትራን ክሰምር የደሊ እምበር ኣይደልን እየ ኣብዩ። እዛ ዝበልካ ይኸይድ እዩ እሱ። ከምዛ ከማ ዝመለሳ። ርኢ ግን ጽቡቕ ኣለኻ። ኣነ እውን ኣብ ኢትዮጵያ ከይደ ከለኹ ነዚ ሓቲትና ሓቲትና ስለ ዝኸልኡና እምበር ትመጺኻዮ ዘለኻ እዚ ሰብ እዚ ብኢንተርናሽናል ኮርት ተኸሲሱ ስለ ዘይቀሪቡ ብማንም ቦታ ጠጠው ከብሎ። ምክንያቱ ሕጂ ተኣጊዱ ነይሩ እስከ 4 ዓመት 5 ዓመት ኡ ይብል ነይሩ። ሕጂ ናቱ ኢጋድ ከዓ ኢትዮጵያ ሒዙ ይፃወተልና ዘሎ ንዓና። ንዓና ቀዳመ ጸላኢና ዘሎ እዚ ትሪኦ ዘለኻ ዶክተር ኣደሎ ካበይ መፅዎ ዶክተር እዚ፣ እዚ ሰብ እዚ ዶክተርነት የብሉ። ሓቲት ናብ ዓለም ሙሉእ ዓለም ወሲድዎ ፎርማል ትምህርቲ ኤጁኬሽን ከማን የብሉን። ኣበይ ናበይ ትምህርቲ ተማሂሩ ክፈልጥ ኣይንኽእል። ናብ ኢትዮጵያ ፕራይቬት ስኩል ወሲዶም ዝወስድሉ ዶክተር የብልና ኣሎ። ናይዚኦም ዶክተርነት ኣይኮን ንሕና ንሰምዕ ዘለና። ንሕና ንርኢ ዘለና ሕጂ ናይ ሕጋዊ ሰባት ኢና ዘለና። ዓሰብ ብምንታይ ይካየድ፣ ብናይ መሓደር፣ ብናይ ኮንትራት ካልእ ዘረባ እዩ። ኮንትራት ናይ እዚኣቶም ኣይሰርሕን ሕጂ። ኮንትራት ዝበሃል ከይዱ ንሱ ክፍርም ከይዱ ኢትዮጵያ ስጋብ ሕጂ ብምንታይ መሰረት ኢና ንፍርም? ኣበይ ኣለካ ሕጊ? ተበፂሕና መፂና ኣበይ ኣብ ኤርትራ ምንም ዝሰርሓኻዮ ነገር የብልካ እዮም ዝብሉ ዘለዉ። እዚኦም ክልተ እዚኦም ግን ንክነብሩ ስለ ዝደልዩ እቲ ኣብ ኢትዮጵያ መሳሊ ንክረክብ እስኻ ኣብ ኤርትራ ከዓ ኣነ ከዓ ሂበካ ኣለኹ ኣሰን ንካፈላለ ዝብሎ እኮ ባህሊ ሂብዎ እምበር ኢትዮጵያ ሓተትዎን። ሕጂ ከዓ ዝብሎ ዘለና በዓል ሰንጋል ኣብ ኤርትራ ዘሎ ህዝቢ ኣብ ኤርትራ ዘሎ ህዝቢ ኣብ ጭሒካ ሬድዮ ኣይሬድዮ ሓንቲ ክገብር ኣይክእልን እዩ። ምንም መሰል የብሉን። ኣብ ደገ ዘሎ ሰብ ይኹን ኣብ ደገ ይኹን እዚ መሰል ናይ ሕጋዊ እየ ዝብለካ ዘለኹ ኣነ። ነዚኣ ኦኬ። ክበለስ ትምልሱለይ። ሕራይ ይከኣል ዶ? ሰንጋል። ይከኣል ወይ? ና፣ ሕጂ እኮ ወዲና ኢና። ዓዲ ባሃቦም ክምልሱ። እሺ፣ ሕራይ። ሓደ ክልተ ነገር ኣልዒሉ ኣሎ። ሓደ መንግስቲ ኣብ ዲያስፖራ እዩ ዘድልየና። ካልኣይ ከዓ ነዚ ሕጂ ናይ ዓሰብ ናይ ባፅዕ ዝግበር ዘሎ ምፍራም ደይሕጋዊ ስለ ዝኾነ ፈላጣት ናይ ሕጊ ድልዩና ነዚ ጠጠው ክነብሎ እዩ ዝብል ዘሎ። ስለዚ ናይዚአን ርእይቶኹም ከመይ እየን? ናባይ ይመስለኒ ቀዳማይ ናብ ክልቴኹም፣ ካብ ክልቴኹም ሓደ ኢኹም። ሰንጋል ግን ናባኻ እያ መፂኣ እታ ሕቶ፣ ጽቡቕ ኣለኻ። ተመልሽ ኣለዋ። ኢሳቕ ኣየላለኹኻን፣ መማህርቲ ነይረ ኢልካኒ፣ ከመይ ትኸውን ኣለኻ? ጽቡቕ። ናብታ ቀንዲ ሕቶኻ ክመለስ፣ ናብቲ ዘየድሊ ዘረባታት ዝኸደ ገዲፈ፣ ነዘን ክልተ ሕቶታት፣ ናትካ ርእይቶ እየን፣ የኽብረን እየ እተን ርእይቶታትካ። ጸገም የብለይን ንኣይ። ንሰን ይሰርሓ እየን ኢልካ ትኣምን ኣለኻ። ስለዚ፣ ምስቶም ክስተን ክሰርሑ ይኽእሉ እዮም ዝብሉ፣ ተኣኻኺብኩም ጥራሕ ቀልጢፍኩም፣ ተግባራዊ ክትገብርዎም ፈትኑ። ጸገም የለን ዋላ ሓንቲ። ክትዕወቱ ከዓ ይምነየልኩም። ጉድ ላክ። ኦኬ። ኣረ፣ ካልእ ኣለካ ዶ ክምልሶ? ዶክተር ሳልሕ? I will answer. I will answer to you. ኦኬ። እሞ መጀመርያ ነቲ ትራንዚሽናል ጋቨርንመንት ንምግባር ነገር ቴምፕሌት የድልየካ እዩ። Based on what? Based on what ኢኻ ጋቨርንመንት ኢን ትራንዚሽናል ትገብር? እንታይ ቤዝስ እዩ? In what basis? መን እዩ ረፕረዘንት ዝገብር? ካብ መን እዩ ዝመጽእ እቲ ሰብ ረፕረዘንት ዝገብር? ኣብዚኣ ክዛረብ ከለኹ don't get mad. Upset ኣይትኹን፣ ኣይትኾሪ። I don't know you, but I'm gonna tell you, don't get upset. Intelligently think about it. ፋውንዴሽን ዘይብላ ገዛ ክትፈርስ እያ። ዝሓሸ ነገር ንሓደ ቦታ ዝሕዞ እቲ ቤዝ እዩ። እቲ ቤዝ፣ እቲ ፋውንዴሽን እዩ። ሓደ ገዛ ክሰርሕ እንተኾይንካ፣ if you gonna build something, you have to have foundation. ኣብ ናይ ዓድና ፈንዶስዮን ይብልዎ፣ ብዓድና ብጥልያን ፈንዶስዮን እዩ። ፈንዶስዮን ክህልወካ ኣለዎ። ፈንዶስዮን ናትካ ሓደ ነገር ትሰማማዓሉ ነገር ክህሉ ኣለዎ። እቲ ሊስት ኮመን ዲኖሚኔተር ንብሎ ዝነበርና። ጎይኻ ጎይኻ ትራንዚሽናል ጋቨርንመንት ምግባር ኣይኮነን። እቲ ትራንዚሽናል ጋቨርንመንት what is the role? ከመይ ጌርካ ነቲ ሮል? መን እዩ ኣብኡ ክኸውን ዝኽእል? ናበይ ከብፅሓና? ከመይ ጌርካ? እዚ ሮድማፕ ይበሃል። ነዚ፣ እዚ ኢና ንገብር ዘለና ንሕና። I agree፣ ሰንጋል ዝበሎ simple answer ሕጂ is right. You can go ahead do what, but I'm gonna answer you. ኣነ ክነግረካ፣ ኣነ ፖለቲካ ገለ politician or something, but I'm gonna tell you፣ ሓደ ነገር ክትገብር ተኾይንካ እሙን ሓቂ፣ look at the people in their faces ኣንበሎም፣ እዚን እዝን እዝን ፕሮብሌም ቤዝ ናይዚ ፋውንዴሽን ጌርና ኣለና። ግን ሓደ ጎይ፣ ናይ መሬት፣ ናይ ብሄራት፣ ናይ ሃይማኖት፣ ናይ ቋንቋ፣ ናይ ኩሉ ሽግር ከለና፣ I'm gonna make transitional government. ናተይ ሕቶ ድሕራይ፣ ናትካ ሕቶ ድሕራይ፣ ድሕራይ ኣበይ ክኸውን እዩ? ንመዓስ ኢኻ ድሕራይ ትብሎ? ከምኡ ገይሩ እዩ ኣትዩ እኳ እዚ ሕጂ ዲክቴተርሺፕ ዘሎ። ብኸምኡ እዩ ኣትዩ። ድሕራይ ኢሉና እዩ ኣትዩ። ኣብ መዓስ ዓመታት ክንጽበዮ ደኺምና ንሕና። ኦኬ። ኦኬ? እዚ ክድገም የብሉን። ነዚ ሓንቲ ግዜ ውዳእ እዚኣ ሓሳብ። ነዚ ፊክስ ክንገብሮ ተደሊና ሓደ ፋውንዴሽን፣ ኣም ኮንቪንስ ሓደ ፋውንዴሽን ጌርካ። እዚኦም ሰብ እዚኣቶም ዝምረጹ ትራንዚሽናል መን እዮም፣ ከመይ ሰራ፣ ብምንታይ ኢኻ፣ ከመይ ጋባብ ጌርካ፣ እዚ ኩሉ ኣጣሪኻ ድሕራይ ኮንግራቹሌሽን ኢፍ ዩ ራን ኢት። ግን ናይ ካልእ ዓድታት ኣብ ግብሪ ክትሪኦ ኣለካ፣ ናይ ካልእ ኤክስፒሪየንስ ርኢኻ ብኸምኡ ጌርካ መጽናዕቲ ጌርካ ኢኻ ትገብር። ንሕና ንገብሮ ዘለና ሮድማፕ እዩ። ሮድማፕ ብፋውንዴሽን በቲ ፕሮብለም ዘሎ ፈቲሕካ ፋውንዴሽን ጌርካ ኣብ መጨረሽታ ናብኡ ዘብጽሕ ተኾይኑ ኣህለን ወሳህለን። ፋውንዴሽን ትብሎ ዘለኻ ዶክተር ሳልሕ ስምረት ሕብረት ናህና ማለት እዩ። እዚ እንተ ደኣ እዞም ኣብ ዲያስፖራ ዘለና እንተ ደኣ ተሰማሚዕና እሞ ኣትሊስት በቲ ክሳምዓና ዝኽእል ነገራት ጥራይ እንተ ደኣ ተሰማሚዕና፣ ጋቨርንመንት ኣብ ዲያስፖራ ከይንእውጀሉ ዘይንኽእል ምኽንያት የለን። ከምዛ ሕጂ ዘለናያ ግን ቁሩብ ከተሸግር እያ። ኢሳቅ። ኦኬ፣ ሓንሳብ እምበር ኣነ እዚኣ ክምልሰሉ ንዶክተር ሳሊሕ ከይወድእ ከሎ፣ እዚ ጉዳይ እዚ ትብሎ ዘለኻ ፋውንዴሽን ንኽእል ኣለና ትብሎ ዘለኻ ማንም ኤርትራዊ ኣብ ዘለዎ ሰዓት ሒዙ ዘሎ ዳያስፖራ ዝሓዘ ክሰማማዕ ኣይክእልን እዩ። ከሰማምዖ ዝኽእል ሓንቲ መገዲ ነዚ ጉዳይ እዚ ሰባት እውን ኣየድልዩናን እዮም። ነዚ ክንሰርሕ እንተ ደኣ ኮይንና ጠበቓታት ወሲዶም ኣብ ውሽጢ ሄግ ፋይል ምስ ተገብረ ስቴትመንት ኦፍ ክሌም መሰል ናይ ሓደ ሰብ ሓንቲ ሃገር መሰል ኣለዋ ቆይማ ብዘይ ሕጋዊ ስርዓት ሰሪሓ ዘይትገብሮ ነገር እንድሕር ሰሪሓ ህዝቢ ይኮነ ዝወስዳ። ሓደ ኤርትራዊ ከማን ክኸይድ ይኽእል እዩ። ኣነ ዝብለካ ዘለኹ ኤርትራዊ ንክሰምዖ ሓንሳብ ኤርትራዊ ንክሰምዖ ዳ ዘዛርበና ዘሎ እኒኦ ተኸይዳ ኣላ። ሓንሳ ኣብ መሰማማዕ ኢሳቅ መን እዩ ማንዴት ሂቡካ ንስኻ ኣብ ናይ ኔሽን ህዝቢ ኤርትራ ተወፂዑ ኢሉ? ማንዴት ዘሎ ማንዴት ክበኒ ክነግረካ እየ። ማንዴት ናተይ ኣነ ዜግነት ኤርትራዊ እንድሕር ኣለኒ እንድሕር ከድካ ንስኻትኩም ጠበቓታት ስለ ዘይኮንኩም እየ ነግረካ ዘለኹ። ከድኩም ጠበቓ ሕተዉ። ሴክሽን 2247 ኣርቲክል 7 ናይ ኢንተርናሽናል ሕጊ ብሄግ ሎው እንታይ ዝብሎ ትርካ ሓደ ሰብ ዜጋ መሰለይ ተዓሚፀ እየ ዝግበር ዘሎ ኢሰብኣዊ ጉዳያት እዩ። ሃገረይ ይሽየጥ ኣለዉ፣ ዓደይ ይሽየጥ ኣለዉ እንድሕር ቀሪቡ እታ ቤት ፍርዲ መሰል ኣለዋ ኣቕሪባ ትራያል ከተቕርብ። ክትምርምሮ መሰል ኣለዋ። ኦኬ፣ ያ። ምስ ተኸስተ ከዓ ኢትዮጵያ ሰርቭ ክንገብራ ኢና። መሰል ከተምፅኣ ኣብ ክልተ ወርሕን ፈረቓን ከምቲ ናይ ካልእ ሕጊ ሰለስተ ሰሙን እዩ። ኣብ ሄግ ግን ሰለስተ ወርሒ ዝወስድ። ኣብ ሰለስተ ወርሒ ስቴትመንት ዲፈንስ ከተምፅኣ። እዞም ሰባት እዚኦም ዶክተር ያሲን ሰንጋልን ጠበቓታት ኣይኮኑን። ንመን እዮም ከምፅኡ? ኣበይ ዲያስፖራ እሞ ከምፅኡ? ዲያስፖራ እዚ ዓመታት ወሲዱ 18 ዓመት ሓንቲ ከምፅእ ኣይክእልን እዩ። ማይ ንፋዕ ክኸይድ ኣይክእልን። ኤርትራ ከዓ ኣይሰምርን እዩ። ስለምንታይ ኣይሰምር መሲልካ? ናይ ሃይማኖት ሸገር ኣለዎ፣ ናይ ኣውራጃ ሓንቲ ክሰምር ኣይክእል። ዝብልዎ ዘሎ ዘረባ ክሰርሕ ዘይክእል ሕልሚ እዩ። እሞ ኢሳቅ እዚኣ ክንሕፅራ ምታን ዲያሎግ ከይከውን ክሕፅረልካ ዘለኹ እንታይ መሲልካ? ኣነ ዝሓተካ ዘለኹ ብቐዳማይ እንታይ ኢልካኒ? ሓዊ ሓዊ ዝጨንዉ ኢንተርናሽናል ሎየር ኣለውና ስለ ዝበልካኒ እየ ዝበለካ ዘለኹ። ኣለውና ኣይበልኩኻን። ኣብዚኣ ከይትጋገ። ኣብዚ ሰዓት እዚ ብዙሓት መራሕቲ ክኾኑ ዝኽእሉ ጠበቓታት ሓዊ ሓዊ ጨኑ መንእሰያት ኣብ ዓለም ኣለዉ። ኖ፣ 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 ኣብ ዓለም ኣይንደልን ንሕና። ኣብ ዓለም ኣይኮነን። ንሕና ኤርትራውያን ኣለዉ። ኤርትራውያን እሞ ኣብ ምሉእ ዓለም እኮ እዮም ዘለዉ እቶም ኤርትራውያን። ኣብ ሓደ ቦታ ኣይኮኑን ዘለዉ። እሞ ክንመጽእ እኮ ዘለና። ሕጂ ክንመጽእ ሲ፣ ስለዚ ናብዚ ኣነ ንስኻን ክንሰማማዕ እንተ ደኣ ኮይና መታን ኮንክሉዥን ክገብረሉ ኣነ ብዝኽእሎ ንስኻ ብዝኽእሎ ምሁራት ኣለዉ ጠበቓታት ዝብሎ፣ ኢሜይለይ ኣለካ፣ ስልከይ ኣለካ፣ እንተ ደኣ ሰዲድካለይ ምስኣቶም እንዳተዘራረብና ከነቕርቦም ንኽእል። ከምኣ ጌርና ናብኣ ዘለኹ እንታይ መሲልካ ጽቡቕቲ ሓሳባት እያ። ምኽንያቱ ኣነ ሕጂ እዚ ሰለስተ ስዊድናውያን ብቮለንተር ዘለዉ ኢንተርናሽናል ሎየርስ ኣቕሪበ ኣለኹ ኣነ። ንሶም ዝብሉ ዘለዉ እንታይ እዮም? ህዝብኹም፣ ኣነ ኸዓ ኤርትራውያን ጠበቓታት ኣለዉ ስለ ዝበልካ፣ ክልተ ጠበቓታት ተማሂርና ዝበሉ ኣለዉ፣ ኮንታክት ይገብሮም ኣለኹ፣ ኣይረኸብክዎም ዘለኹ። ተዘይረኺበዮም ግን፣ ንሰንጋል ኣይቅድም፣ ንዶክተር ስሌት ኣይቅድም። እንታይ ንግበር መስለካ? መን ኣለካ ማንዴት እንዲኻ ትብል ዘለኻ? ኣነ ማንዴት ኣለኒ። ማንም ሰብ ማንዴት የብሎምን እኮ። ናይ ኢሳቅ፣ ሓንሳእ። ፕሊዝ፣ ፕሊዝ፣ ሓንሳእ ንሰማማዕ ኣብዚ ከይዓጽኹኻ ከለኹ። ናተይ ኢሜይል nazyemaneh@outlook.com እዩ ዝብል። ብኡ ትራኸበኒ። ዝመጹ ሰባት ጠበቓታት ተደኣ ረኺብና ተዘራሪብና ነቕርቦም። ሕጂ ግን በዚኣ ንወድኣያ። ኣይ ቴንክ ዩ፣ ኣውጽኣካ ኣለኹ። ራይት። ኣብ ላይን ዘለኻ መጀመርያ ኮምፒውተርካ እሞ ሚት ግበሮ ፕሊስ። ኦኬ፣ መን ክብል? ሓረግ ወይኒ። መርሓባ ሓረግ ወይኒ። ደሓን ዶ? ጎሄድ፣ ደሓን። ኦኬ። ደሓን ማለት እሰምዓኩም እንዴ ዘለኹ፣ ኩሉ ነናቱ ሓሳብ ኣለዎ። እንኳን ብዛዕባ ሃገርስ ብዛዕባ ገዛኻ ነናትካ እንድዩ። ዝኾነ ኮይኑ ግን ኣብ ጥቕልል ዝበለ ማለት ካብቲ ቶፒክ ውፅእ ዝበለ ኮይኑ ተሰሚዕኒ ናይ ይስሐቅ ማለት እንድዩ። ዝኾነ ኮይኑ ግና ደሓን፣ ማለት ናቱ ሓሳብ ናቱ ሓሳብ እዩ። ግን ኣብ ሓደ ሓደ ግዜ ኣብታ ንሸዓ መፅያ ዘላ ፕሮግራም ወይ እውን ኣብቲ ሽዑ ዘድሊ ግዜ ተተኮርና ዶ ምሕሸ ማለት እዩ። ቁሩብ ተሰኪፈ እየ ደው ኢለልካ፣ ምክንያቱ ያዕያዕ በዚሑ እቲ ዘረባ ቁሩብ ክስታ ኮይኑ ማለት እዩ። ዝኾነ ኮይኑ ናተይ ሕቶ ንበዓል ዶክተር ሲ፣ ዘረባ ንዛረብ እንዲና ዘለና፣ ኣነ ጌጋ ክለኣለይ እምበር፣ ናህና ኣጀንዳ ሒዝና ዘይኮንና ወይ ነቲ ናህና ኣጀንዳ ሒዝናያ ዝመፃና ዘይኮንና ንዛረብ ዘለና፣ ናይ ካልኦት ሰባት ምእንቲ ፖለቲክኦም ምእንቲ ኢንተረስቶም ኢሎም ለምፅዎ ኣጀንዳ ነድህብ ኣለና በሃሊት እየ። ናይ ይስሐቅ ኣይኮንኩን ዝዛረብ ዘለኹ ኣነ፣ ብዛዕባ ካልእ ዘረባ ትዛረቡ ፀኒሕኩም ሓንሳብ፣ ብዛዕባ ኢኮኖሚ ክትዛረቡ ፀኒሕኩም ሓንሳብ። ሕጂ ነቲ ዝሰምዕ ዘሎ ሲ ኮንፊዚንግ እዩ። ኣትሊስት ንዓይ መቸም ንዓይ ሲ ዋ እቲ ኣጀንዳ ግዜያዊ ኩነታት ናይ ኤርትራ እዩ ዝብል። ድሓር ብዛዕባ መስኖ፣ ብዛዕባ ማይ፣ ብዛዕባ ክሳይ ከዓ ንዛረብ ኣለና። ሕጂስ በጃኻትኩም ጥቕልል ዝበለ ነቲ ግዜ ሽግር ሰብ ድቃስ ስኢኑ ኣቕሽሽቲ ከይተረፉ ፃዋዒ ዝፅውዕዎ ዘለዉ ንዕኡ ኣድሂብና ሓደ ክልተ ሰለስተ ኢልኩም ተኣይዞ። ቅድሚ ሕጂ መሓቲተ ነይረ። What is እቲ ጀነራል ዝኾነ ካብ ህዝቢ ዝድለ ተተዛረብና ደይ ንሕሸን? ምክንያቱ ሕጂ እዚ ኮንፊዝ ኮይና እቲ ኩነታት ይኸይድ ኣሎ፣ ከምቲ ዝኾነ ኸይድ ኣሎ። ንዓይ ንዓኻትኩም እውን ክፅበ ኣይኮነን። እቲ ዝሰርሕ ንሰርሕ ኣሎ፣ እቲ ዝደልዮ ገብር ኣሎ፣ እቲ ዝገብር። ሕጂ ንሕና ሲ እንታይ ከም ኤርትራውያን ኣቕሽሽቲ ከይተረፉ ይዛረቡ ኣለዉ። ዝሰምዕ መንግስቲ ነይሩና ተድኸውን ኣብዚ ኩሉ እኮ ምበፃሕናን። በጃኻትኩም ጥቕልል ዝበለ ዋን ቱ ስሪ ካብ ዳያስፖራ እዚ ንደሊ ኣለና ማለት ደይ ምሕሸን? ብድሕሪኡ እንድሕር እቲ ዳያስፖራ ሕቶ ኣለዎ ኮይኑ ብድሕሪኡ ናብኡ ክሰድ። ሕጂ ግን ሓንሳብ ብዛዕባ መስኖ ትዛረቡ፣ ሓንሳብ ብዛዕባ ኢሪጌሽን፣ ሓንሳብ ኢቫፖሬሽን። ሕጂ ቁሩብ እንዶ ኣብቲ ግዜያዊ ዘሎ ሰብ ድቃስ ኢሉ ኦኬ፣ ሓረግ ወይኒ። ወዲ ሃገር መጠን ተድሃብና ይሓይሽን። ቴንክ ዩ። ግን እቲ ኩሉ ክንዛረቦ ዝፀናሕና ሓረግ ወይኒ I understand, I totally do. ምስኡ ኤርትራ ብዙሕ ነገር ከም ዘድልያ ንፈልጥ ኢና። ሕጂ ግን ህፁፅ ኮይኑ ዘሎ እዚ ህዝብን እዛ ሃገርን ኣብ ሓደጋ ኣላ። እቲ ሓደጋ ከ እንታይ እዩ? ንሕና ከ እንታይ ክንገብር ኢልኩም ሕፅር ሕፅር ዝበለ ተትገልፁልና ምሕሸ። ተዘይኮነ it's okay. ኦኬ፣ ፅቡቅ ኣለኸ እንዲኸ። ግን ኢሳያስ ንዓውረድ ብህፁፅ ኢልካ ተዛሪብካ ዝውርድ ሰብ ኣይኮነን። ህዝቢ ኤርትራ ንዓ ብሓንሳእ ተኣከብ ሆበል እንተበልካዮ ዝዛረብ ኣይኮነን። ናይ ወዊሕ ጎተት ይዛረብ ዝብል የለ። ንስኻ ኻ ዝዛረብ ኣይኮነን ትብሎ ዘለኻ እምበር ኣብ ዓዲ ከይተረፈ ይዛረብ ኣሎ። ኣብ ገገዝኡን ኣብ በቦትኡን ኣብ ዘለዎ ሓዊ ዝረኸበሉ ከዓ ይዛረብ ኣሎ። መራሒ ስኢኑ፣ ሓረግ ወይኒ። መራሒ ስኢኑ ዶ? እዎ ሓቅኻ። መራሒ ስኢኑ፣ ኣብ ገዛኻ ኮይንካ፣ ስኢኑ፣ ኣብ ገዛኻ ኮይንካ ምዝራብን ኣብ ግዳም ሓቢርካ ምውፃእን ተፈላለየ እዩ። ስምዓኒ። ኣነ ምስ ሓፍተይ ሓንሳእ ስምዕኒ እሞ ሓረግ ወይኒ፣ ኣነ ምስ ሓፍተይ ኣብ ገዛይ ኮነ ጉጅን ትበልኩ ኮፍ ኢልኒ ኢሳያስ ከም ዝገብረኒ ኣሎ ተበልኩ እንታይ ኣድማዒ ስራሕ ስራሕ ኣለኹ ማለት እዩ? ሰብኣይ ስኢኑ፣ ሰብኣይ ስኢኑ፣ መራሒ ስኢኑ፣ ምሁር ስኢኑ። እወ፣ እቲ ህዝቢ ተደርቢዩ ንብዙሕ ዓመት። ረኣዮም ሰብኡት ናይ ዚምባብዌ። ሙጋበ እምቢ ክብሎም ከሎ ሃውስ ኣረስት ገይሮም ዝገብርዎ ገይሮም ትሪኦም ኣለኻ ሰላማዊ ዓዶም። ኢትዮጵያውያን ብዓቕሞም ትሪኦም ኣለኻ። ንሕና ደኣ ሰብኣይ ስኢንና፣ ምሁር ስኢንና። እወ ተደቂስና። እዋ፣ እንድሕር ህዝቢ ተደቂሱ እኮ ሕልኑ ኢኻ ተሙቶ ዘለኻ። ሕልና ዝሰኣነ ኤርትራዊ ስለ ዝሰኣነ። እምበር ኤርትራዊ ኦኬ። ጾሙ ሓዲሩ ሓዊ ድድግፍ እዩ። ጾሙ ሓዲሩ ሃገረይ ድብል እዩ። ጾሙ ሓዲሩ ህዝበይ ድብል እዩ። መራሒ ስኢንና። እንታይ እሞ ክንብል? ኦልራይት። Yeah, thank you. Thank you. ኣብ ላይን እተካ ዘለኹ መን ክብል? ሄሎ? ኣብ ላይን ዘለኻ ፕሊስ? መብራህቱ ካብ ሃሚልተን። መርሓባ መብራህቱ። ሃይ፣ ከመይ ቀኒኻ? ጽቡቕ። Go ahead። ሕቶ እዩ ዘለካ? ኦኬ። እወ፣ መጀመርያ እዛ ናይ ሓረጉ ደምፀታ፣ ኣነ ከምኡ ክብል እየ ፀኒሐን ቤተባልና ክፀበኹ ስለምንታይ ሲ ኣገዳሲ እቲ ናትካ ግዳሲ እንታይ እዩ ከም ዝበለቶ እቲ ግዜያዊ እቲ ሕጂ ህፁፅ ኮይኑ ዘሎ ምስኡ ምስ እንገጥሞ እዩ ከማን ሰብ እውን ፈለው ክገብረና ዝኽእል እምበሪ ድሕሪ ካልእ ናይ ዴቨሎፕመንት ናይ ገለ ምፂና ንሕናስ ኣብ ቁስን ግዜ ከም ዘለካ እሞ ነቲ ዘለካ ዘመሓድር ሃገር ምእንቲ ክሕግዞ ኢልካ ክትገብሮ ዝኣሉ ንሱ እምበር እዚ ናይ ሳንክሽን ካልእ ክብሎ ፀናሕና እዚ ኣብ ርግኣት ዝገበርካሉ እዩ። ሕጂ ንሕና እስከ ሓንሳእ ፅንሓኒ እሞ፣ ሰንጋል ኣለኻ ዶ? ኦኬ፣ ወፂኦም ኣለዉ። ቴሌፎን ተዕሽሙ ኮይናቶም። ካፖ ትሰምዓ እንተሊኻ ደጊምካ ደዊልካ ይእትዎም። ሕጂ ህድእ ኢልካ ነገረን ኣነ ከብፅሓልካ ክእል እየ እንተዘይመፂኦም እታ መልእኽቲ እታ ትብልዋ ዘለኹም ርዳእኒ ኣሎ። ህፁፅ ኩነታት ኢና ንብል ዘለና። ህፁፅ ኩነታት ዘሎ ነቲ መንግስቲ ምልዓል እዩ። ብኸመይ ነልዕሎ? ወላ ሓደ ዝፈልጥ የለን። ብዙሕ ሰብ ተዘራሪብና ዝምልሰልካ ኣይትረክብን ኢኻ። ኣነ ግበር እንተዝብሉኒ ንኢሳያስ ንምልዓል ናይ ሙሉእ ህዝቢ ኤርትራ ዘድልዮ ኣይኮነን። ካብ ኣርባዕተ ሓሙሽተ ሰባት እውን እንተ ደኣ ቆራፃት ተረኺቦም ከልዕልዎ ክእሉ እዮም። ግን ነብሰይ እንተዘይኮይኑ፣ ኣነ ከምዚ ክገብር እየ ምእንቲ ሃገር ዝብል ሰብ ከዓ የለን ኣብ ሰዓት እዚ። እዚ እቲ ፀገም ዘሎ። ነዚ ንክንገብር እንተ ደኣ ኮይና ግን ከምዚ ንሳቶም ዝብልዎ ዘለዉ እዞም ኣሕዋት፣ ወዮ ደኣ ኣሸጊሩና እምበር፣ ሓይላብ ሰንጋልን ሳልሕን ወፂኦም ኣለዉ። Check your phone and bring them back። እንታይ ማለት እየ? ነዚ ክንገብር እንተ ደኣ ኮይና ግን ናይ ግድን እዩ ኣነን ንስኻን ሓደ መፅሓፍ ከነንብብ ኣለና። እቲ ሓደ መፅሓፍ ከነንብብ ኣለና ዝብላ ዘለኹ ኩላህና ኤርትራውያን ሕራይ ሰሚዐካ ኣለኹ። ወዲቕካ ስለ ዝፀናሕካ። ወዲቖም ፀኒሖም እሳቶም። ንስኻ ኸ፣ ሕራይ ደሓን። ኣነ ደኣ ከመይ ገይረ ክወድቕ እዛረበካ እንድየ ዘሎ። ኣትዮም ኣለዉ። ኦኬ። ንሕና ወፂኻ ፀኒሕካ። ኦራይት። ኣነ ኣይኮንኩን ወፂአ ደሓን። ኣለኻ እንዲኻ መብራህቶም? እወ፣ ኣለኹ። ሰምዓካ ኣለኹ። ንኹላህና ተሰማምዓና ሓንቲ ነገር ኣላ። ተባዓት ደፋራት ደኣ ኮይና ንኹላህና ከተስምረና ትኽእል እዚ ስርዓት እዚ ክእለ ኣለዎ ኢና ንብል። እወ። እዚኣ ተሰማምዓና ድያ? በዚኣ ክንሰርሕ ኣለና። ኣነ ንሳ ጥራይ ደኣምን ከማን። ሕጂ ነዚኣ ከመይ ጌርና ነብስላ ካባኹምን ካብ ምሁራት ኣሕዋትን ንረኽቦ። ኦኬ። ክዛረብ? እወ፣ go ahead። ልክዕ እቲ ምስቲ ኩነታት፣ ምስቲ ውዑይ ኣብቲ ሩስን ግዜ ሓፂንሲ ረሲኑ ከሎ ኢኻ ከተትብዖ ትኽእል እምበር፣ ብዙሕ ከሎ ከተትብዖ ይኽእል ኢኻ። ህዝቢ ከማን ተላዒሉ ከሎ እሞ፣ ናይ ብሓቂ ክትንክፎ ዝኽእል ኩነታት ይኸይድ ስለ ዘሎ፣ ሕጂ ተደየስሚዕናዮ፣ ካልእ መዓልቲ እውን ከነስምዖ ይንኽእል ኢና። እዚ ከማን ኣነ ንገዛእ ሰብ ዋላ ክነግረካ፣ ኣብዚ ናይዚ ከባቢና ንእከበሉ ዝነበርና ኣብ ቶሮንቶ ክንደይ ግዜ፣ ሰለስተ ግዜ ዝሓለፈ ሓጋይ ተዛሪበ እዮም። በጃኹም ናይ ሓበራዊ ዝኾነ ዘይኮይኑ እምበር፣ በቢ ኣብዚ ንመጽእ ፎርማሊቲ ግዳ ጎጉጅለኻ ጥራይ ናይ ምስልጣን ስለ ዝኾነ ሓንቲ ከነድምዕ ኣይንኽእልና። ዓቕሚ የብልናን። በብሲንግል ፈቲና ጸሊእና። ሕጂ ኩነታት ኣላ፣ ሰብና ተሰሚዕዎ ኣሎ። ኣብኡ ንድፋእ፣ ብኣኣ ክንዕወት ተኾይና ብኣኣ ኢና ክንዕወት ንኽእል። ተዘየሎ ካብኡ ሓላፊ ሓደ ነገር ክንገብር ኣይንኽእልን ኢና። እሞ በብዘለናዮ ካልኦት ከማን ካሪስማቲክ ዘለዉ ሰባት ክዛረቡ ክንቀሳቐሱ ነዚ ዝኽእሉ ተኸልዮምና እንተ ኣለዓዓልናዮም ከማን ዝሓሸ እዩ እንተረቋሕናዮም ከምኡ ገይሮም ክበራበሩልና። ብዝተረፈ ኣብዚ መዓልታዊ ትገብሮ ዘለኻ ኣገልግሎት ጽቡቕ እዩ፣ ግዳ ኣብ ከምዚ ዝኾነ ዓይነት መኣዝን ክኸውን ኣለዎ ማለት እየ እብለካ ዘለኹ። Alright, thank you መብራህቶም። Thank you። ሰምዖም ኣለኹም። እታ ጉዳይ ካብ ዓቕመይ ንላዕሊ እያ ትኸውን። ዝህሉ ኩነታት ንህዝቢ ከመይ ጌርካ ተተስኦ፣ ክንደይ ከነተስኦ ዘይተዛረብናዮ ዘይፈተናዮ ነገራት የለን። ምናልባት ሓረግ ወይንን መብራቶምን ዝብልዎ ዝተዛረብዎ ተመሳሳላይ እዩ። እዚ ስርዓት እዚ ክእለ ኣለዎ ኢና ንብል። ሓንተወይ እውን ኣልዒልናዮ ነርና ኢና። እቲ ነዊሕ ጉዕዞ ናይ ምን ስምረት፣ እዞም ውድባት ጠርኒፍካ፣ ተወዲብካ፣ ገለመለ ዝብል ነቲ ህዝቢ፣ ዳርጋ ተወደብ ትብል ብሕልፊ ቃል ክሰምዓ ከማን ኣይደልን እዩ። በዚሓቶ ዓመታት ብኸምኡ እንዳበለ ብሻዕብያ ድዩ ብጀብሃ ድዩ በዘን ተቃወምቲ ድዩ ደኺሙ እዩ ነዛ ቃል እዚኣ ንኽሰምዓ። What is there any other mechanism? ብቕልጡፍ ነዚ ስርዓት እዚ ክንኣልየሉ ዝኽእል መንገዲ ኣሎ ዶ? Is there any miracle? ሓንቲ ወይን ሓቲተያ ነይረ እየ። ብጀካ እዚ ተወደብ ዝብል፣ ንምሳሌ ሕጂ ሲ፣ ግሎባል ኢኒሽቲቭ ትብል፣ ዶክተር፣ ሽሙ ካብ ኣፈይ ቁሩብ ርሒቓ ኣላ ሕጂ፣ within 6 months, within 1 year, ጋቨርንመንት ዲያስፖራ እዚ ክነብል ኢና ኢሉ ብዙሕ ጎዩ ነይሩ። ከም ዘይከውን ኣነ እውን ኣሚተሉ ነይረ ክንዘራረብ ከለና። ሕጂ ዛዕቲላ ጠጠው ኢላ ኣላ። ጉያ፣ ጉያ፣ ተጉያ፣ ጎይኻ፣ ጎይኻ እንተኸድካ ከዓኒ ኣብ መጨረሽኡ ኣብ ላይን ዘለኻ መን ኢኻ? ኣነ ኢሳቅ እየ፣ ሶሪ፣ ደዊለልካ ካልኣይ። ሕራይ፣ ሓንሳእ ጽንሓኒ። እሺ። ጎይኻ ምስ ከድካ ከኣ ሽግር፣ መፍትሒኡ ዳርጋ እንዳጎይኻ ምስ ከድካ ስራሕ ዝፍታሕ ዝብሎ ከምኡ ኸውን ማለት እዩ። What is the mechanism? ብናታትኩም ርእይቶ ሓጺር፣ ኢሳቅ እውን ይጽበየና ኣሎ። ግዜ እውን ኣኺላህኒ ኣላ። ብኸመይ ነዚ ስርዓት እዚ ክንኣልዮ ንኽእል? ብጀካ ተወደብ ተመዝገብ ኢልካ ዘይኮነ። Anything else? ሰንጋል? ኣነ፣ ደጋጊምናያ እንዲና። ኣብ ፍታሕ እዚ ስርዓት እዚ ክእለ ኣለዎ ዝብል ኩልና ተሰማሚዕናሉ መስለኒ። ቅድሚ ናብኣተን ምእታው ናይ ሓረጎይኒ፣ ኣገዳሲት ርእይቶ ስለ ዝነበረት፣ ብዛዕባኣ ከይተዛረብኩ ክሓልፍ ኣይክእልን። ዕረ፣ ኣሕጽር ኣብለለይ፣ ሕጂ ግዜ የብለይን። ኧረ፣ እሞ ናብኣ ክኸይድ፣ ኣነ እንታይ እየ ዝኣምን፣ እቲ ስርዓት ክእለ ኣለዎ ምስ በልና፣ ብኸመይ እሞ፣ ብኸመይ ይተኣለ እቲ ስርዓት ንዝብል እዩ። ንሕና ኩልና ኤሪትራውያን ኢና፣ ዝተፈላለየ ኣረኣእያ ክህልወና ባህርያዊ እዩ፣ ንቀበሎ፣ ንጸዋወር። ናይ ርእይቶታት ፍልልይ ዘይጸዋወር ሕብረተሰብ፣ ሰላምን ምርግጋእን ዘለዎ ሃገር ክፈጥር ኣይክእልን እዩ። ስለዚ ሕጂ፣ ካብ ሕጂ ጀሚርና፣ ናይ ርእይቶ ምፍልላይ ባህርያዊ ምዃኑ፣ ቅቡል ምዃኑ ንእመን። ኣነ እንታይ ይብል፣ ናብ ሄግ ከድና ኢና ሕጂ ነቲ ስርዓት እዚ ከነንጠልጥሎ ኣለና ዝብሉ ይወደቡ፣ እታ መስርሕ እቲኣ እያ ትዕውት ኢሎም ዝሰርሑ፣ ሓንቲ ተበግሶ እንድያ። ኣነ፣ ኤሪትራዊት ተበግሶ እያ። ይስርሑላ፣ ውጽኢታ ከኣ ብሓባር ንሪኦ። ንሕና ከኣ እንታይ ንብል ኣለና? እታ ቀዳመይቲ ክትግበር ዘለዋ ክንዕወት እንተ ደኣ ኮይንና፣ ቅድም ሃገራዊ ስኒት ኣብ መንጎና ክፍጠር ክኽእል ኣለዎ። ሃገራዊ ስኒት ከይተፈጥረ፣ ዋላ ሓንቲ ውጽኢት ክንገብር ኣይንኽእልን ኢና። ንሕና ተዳኺምና ከለና ንጸላኢና ክንስዕር ኣይንኽእልን ኢና። ስለዚ ንሕና ቅድም ኮፍ ንበል፣ ፍልልያትና ነጽብብ ንብል ኣለና። ፍልልያትና ከየጽበብና፣ ዋላ ሓንቲ ነገር ክንሰርሕ ኣይንኽእልን። ንሕና ከኣኒ በዛ ከምዚኣ ንኣምን ኤሪትራውያን ኢና። ነቲ ርእይቶትና ከኣኒ እቲ ምሳና ዘይሰማማዕ ነቲ ናትና ኣኽቢሩ ነታ ናቱ ሒዙ ይኺድ፣ ንሕና ከኣ ነታ ናትና ሒዝና ንኸይድ። ሳልሳይ ኣማራጺ ኣሎ ዝብል እንተ ደኣ ኣሎ ኮይኑ፣ ኤሪትራዊ ተበግሶ እዩ፣ ምንም ጸገም የለን። ስለዚ ኩልና ሰሪሕና ግን በበታ ንኣምነላ እንተ ደኣ ሰሪሕና ነቲ ስርዓት ተመላላኢ ኮይኑ እቲ ንሕና ዝሓዝናዮ ስትራቴጂ ነቲ ስርዓት ክኣልዮ ይኽእል እዩ። ብሕጊ ጌርና ክነንጠልጥሎ ኢና ዝብሉ እንተ ደኣ ኣልዮም ኮይኖም ብሕጊ ገይሮም የንጠልጥልዎ፣ ጽቡቕ፣ ስነ ኣእምሮኣዊ ጸቕጢ ክፈጥረሉ ይኽእል እምበር ኣብ ባይታ እንታይ ለውጢ ክፈጥር ይኽእል ንሪኦ። ምኽንያቱ ዶብ እውን ኣብ ሄግ ተወሲኑ ኣብ ባይታ ግን ክሳዕ ሕጂ ኣይተተግበረን። ግን ደሓን፣ ግን፣ ጽልዋ ኣለዎ፣ ሳዕቤን ኣለዎ። ስለዚ ኣነ ዝድግፎ ዋላ ሓንቲ ጸገም የለን። እቲ ጉዳይ ብሓጺሩ እቲ በብወገንና ኮይንና እንተ ደኣ ተቓሊስና፣ ብሕጊ ዝኸስ ብሕጊ፣ እወ፣ እቲ ሓደ ዝገብር እንተ ደኣ ገይሩ፣ ነቲ መንግስቲ ከነድክሞ ንኽእል ኢና። ኦኬ፣ ኢሳቕ። ኦኬ፣ እምበኣር ኣብዚኣ ዝብል ዘለኹ ካልኣይ መሲልካ፣ ኣነ ዝብል ዘለኹ እንታይ መሲልካ? እሱ ዝብል ዘሎ ሰንጋል ቅድሚ ሕጂ እውን ሕጊ ተገይሩ እዩ ኣብ ሄግ እሞ ኣብ ተግባር ኣይፈጸምን ስለ ዝበሎ ክልተ ዓይነት እዩ እቲ ህዝቢ። ከምዚ ጆይንት ሳብሚሽን ተሰማሚዕካ ትኣትዎ ኣብ ዳኛ ናይ ኮርት ሄግ ማንም ሰብ ኣይፈጽመልካን እዩ። ኣብ ትራያል ኣቲኻ እሞ ንሕና እኹል ኤቪደንስ ኣለና። እዞም ሰባት እዚኦም ኣብ ኮንቴነር ተዓጽዮም ዘለዉ፣ እዞም ኩሎም፣ ሞይቶም፣ እዞም ኩሎም ህዝቢ እዚኦም ኣብ ደገ ስለ ዘለዉ ምስክር ዘለዎም፣ ሽላ ክታረት ባዕላ እውን ዓባይ ምስክር ተቐቢላ እያ። እዞም ኩሎም ስለ ዘለና ንፈርሓሉ ነገር የብልናን። ትራያል ንሕና ከይድና 99 ዝሪኢኻ ኣለኻ ዊን ከይዱ። ምስ ናቶም ዝገበሩ ቅድሚ ሕጂ ናይ መሬት ተሰማሚዕና ብዛዕባ ናይ ሓሊብ ዛባ ድማ፣ እዚ ዛባ ድማ ኣይኮነን። እዚ መሰል ናይ ሓደ ሰብ ኔግሊጀንስ እዩ። ኣነ in terms of law ነገር ተሳለም ተደኣ ኮይነ ኔግሊጀንስ ይበሃል። ኔግሊጀንስ ማለት እንታይ እዩ? እዚ መንግስቲ እዚ መንግስቲ እውን ኣይኮነን። እቶም ምስኡ ዝመፁ ኣጣቂዖም ንሕና ፓርላማ ኢና ኢሎም ካብኣቶም ሓደ ፓርላማ ዝነበረ ነዚ ኮሽ ክሰርሑ ሰንጋል ምስኦም እዮም። እዞም ኩሎም ፓርላማ እዚኦም ዝኩሉ ክዕፀው ከለዉ ኣይተዛረቡን። ኤርትራ 4 ዓመት የድልያ ተባሂሉ ኮንስቲቱሽን ምስ ተፈፀመ ዶክተር በረከት ኢለዮ ስለምንታይ ኢፌክቲቭ ኣይተገበረሉን እቲ ኮንስቲቱሽን ንክሰርሕ ኣይገበረሉን። ይፈልጡ እዮም። ነቲ ሰብቲ ኣብ ሽመት እዮም ኣብ ሳንዱቅ ከም ዝዕፆ ገይሮሞ እዮም። መን እዮም ገይሮሞ እዚኦም? እዞም ሰባት እዚኦም ሕጂ ደገ ኮይኖም እዙ ዘለዉ መምስ ሓነቆም፣ መምስ ኣሰሮም፣ መምስ ተፈቶም ስለ ዝኾኑ ንሳቶም ከዓ ኣብቲ ክራይም ኦፍ ሂማኒቲ ከዓ ኣብኡ ከዓ ዝኣቱ በይኑ ይኮነ ዝኽሰስ ኮ መስልካ ኢንታየር ጀነራሎም ዘለዉ ሚኒስትራቶም ዘለዉ ኢና ንኸስስ ኩሎም እዚኦም ኣብ ደገ ዘለዉ ይኹኑን ኣብ ውሽጢ ዘለዉ እቲ ሄግ ትራያል ይሰምዕ ማለት እዩ። ኢንዲቪጁዋል ሰብ ከማን ሓደ ሰብ ከማን ክኸስስ ይኽእል እዩ። ኣነ ዝነግር ዘለኹ እንታይ እየ? ንህዝቢ ኤርትራ ንክሰምዕ እሞ ንክፈልጥ እየ እምበር ሰንጋል ኢልዎ ዋላ ዶክተር ኢልዎ ኣይኮንኩን ኣንብዚ ከይዳ ኣነ። ሰንጋል ናቱ ሓሳባት ኣለዎ። ምስኦም ሰሪሑ እዩ፣ ይፈልጦም እዩ። ኣብ ኢንዳስትሪ ነይረ ይብል ኣሎ። መምስ ጓሓፍዎም፣ መምስ መፅኦም ዝመፁና ዘለዉ እምበር ኣብኡ ኮይኖም ዝመከተ ከም ብርሃነ ኣብርሀ ዝመከተ ሰባት የለን። ሰብዚ ኣዶ ኣበይ ኢሳቅ፣ እዚ ሓንሳ ሓንሳ በጃ፣ ፕሊስ። ውልቀ ሰባት እንዳልዓልካ፣ ስምዓኒ፣ ኣብዚ ውልቀ ሰባት እንዳልዓልካ ነቲ ሓደ ክትንዕድ፣ ነቲ ሓደ ከተብል ኣይኮንና ንሕና። ኣብ ቅድሚ ዘውም ዘለኹ፣ ኣነ ቅድሚ እኮ፣ ኣብ ቅድሚ ኖ፣ ይዛረብ ኖ፣ ኖ፣ ተጋጌ። ይዛረብ ዘለኹ ግን ኣነ ሄግ ኣይሰርሕን ኣይትበል። ስምዓ፣ ኣብ ኮርት ሓውና፣ ኣይሰርሕን ኣይትበል። ሓንሳ እዚኣ ስማዕ እሞ፣ ትቃወም ሓንሳ ስማዕ። ዋላ እቲ ኣብርሃ ኣብርሀ ትብሎ ዘለኻ እንተኾነ ምስኣቶም ነዊሕ ዓመታት ዝሰርሐ እዩ። ኣብ ውሽጢ ኤርትራ ኮይኑ ሓንሳ ኣፉ ከፊቱ ክዛረብ ዝኽእል ሰባት ውሑዳት እዮም ነይሮም። እቶም ክፉ ኣፎም ዝኸፈቱ ኣብ ምንታይ ከም ዘለዉ ከዓ ትፈልጦም ኢኻ። ኣብኡ ምስኦም ነይሮም እንዳበልካ ምቁንጻብ ዘረባ እዚ ክተርፍ ኣለዎ። እቶም ምስኦም ዝነበሩ ንሕና ሓንጎፋ ኢልና ክንቅበሎም፣ ካብኣቶም ግን ክንመሃር እዩ ዘለና። ጸገም የለን ምቕባሎም። ኣነ ምቕባሎም ኣይኮንኩን እኮ ጸደየ። እዚ ሲ ቅድሚ ሕጂ እውን ኣርባዕተ መጽሓፍ ጽሒፉ ብዓዲ ኣብ ሊኮን እኮ ጽሒፍዎ። ኣብኡ ከሎ ቅድሚ ሕጂ ከይወጽእ ከሎ ኣርባዕተ መጽሓፍ ኣለዎ። ዝቕበሎ ኣይገበረን። ግን ገንዘብ ኣበይ ኣትዩ ኣነ ኣይከውንን እየ ሪዛይን ዝገበረ ሰብ ኣበይ ኣትዩ ፋይናንስ ኣበይ ኣሎ ወርቂ ገንዘበይ ኣበይ ዲኻ ኢልና ብሻ ገንዘብ ምስ በሎ ታዲኻ ኣቲካ ኣነ በዓል ኣይቅበለካ ኢልዎ። 8 ዓመት 10 ዓመት ሰብ ሲ ኣብዮ ማለት ሕጂ ኮነ ማለት እየ። እፈልጥ ተቃዋማይ እየ፣ እዚ ኩሉ ነገር ንፈልጦ ኢና፣ ከመይ ገይሩ ከም ደስከለ። ኦኬ፣ ጽቡቅ ደሓን፣ ኣነ እኮ ከብርሃልካ ደልየ። ሕጂ ግን ዝብል ዘለኹ፣ ሄግ ኣይሰርሕን እዩ ኣይትበል እየ ዝብል። ኣነ ንዕኡ ዝቃወሞ ዘለኹ እንታይ እየ? ሄግ ኢንተርናሽናል ኮርት እዩ። ኮርት መሰል ኣለዎ። ኮርት ማለት ከዓ ዝተበደለ ሰብ እንድሕር ኣርእዩ ኔግሊጀንስ ኣትዩ ኣብ ትራያል፣ ኣነ ከዓ ነግረካ ኣለዎ። እዚ 99 ዊን ኬዝ እዩ። እዚ ኣጌንስት ሂማን ራይት ዝገብሮ ዘሎ መሰል ሓቢኡ ዝመረፆ ዘይብሉ ገንዘብ ተሰሪቑ ስለ ዝወስዶ ዘሎ መጣቕዕቲ ገይሩ ቆልዑት ኣብ ዘይትሙ ስለ ዘብለ እዚ ኩሉ እዚ ዓለም ሪኦም እዮም። ጀርመን ገዛ ርእሳ ሕጂ ዲኻ ካብቲ ናይ ነፃ ሃገር ጀርመን ብዓለም ምስክር እያ። ምስክር ናይ ሃገር ትመፅእ እያ። ተዓዲ ኣለዎ መሰኻኽረት ከማን ግን ኣይሰርሕን እየ ኣይትበል እየ ዝብል ዘለኹ ኣነ። Alright, thank you. ዘለኹ ኣነ ኣይትቃወሞ፣ ንሕና ክንከይድ ኢና። ሄግ ናትና ሪዛልት ተዘይኮን ይሰርሕ እምበር ናታትኩም ዳያስፖራ ይሰርሕ፣ ናታትኩም 10 ግዜ ኣይሰርሕ ሂብናኩም ኢና። 20 ዓመት፣ almost 19 years፣ ሓንቲ ክትገብሩ ኣይከኣልኩምን። ኣስላማይ ክርስትያን እዚ ኮይና ኣይሰርሕ ማይንፋዕ። ሕጂ ዝሰርሕ ግን ኮርት እዩ። ሰለ ክነውፅእ ኢና፣ ንከፍል ኢና። ኦኬ፣ ምሳኻ ኣለና። በቃ እዚኣ እያ። Thank you። ኣብ ላይን ዘለኻ መን ክብል ናይ መጨረሻ ሰብ? መርሓባ ሓድራይ። ያ፣ ብመጀመርያ እቲ ኣርእስቲ ኣነ እኳ ድሓር ኣትየ፣ ግን ኣብቲ ናይ ማይን ናይ ኢንቫይሮንመንት ጉዳይ ክትዛረቡ ከለኹም፣ ብድሕሪኡ እውን ሰንጋል ናይ ወደብን ኣሰራርሕኡን ዝገለጾ፣ እንታይ እታ ኣርእስቲ ዝመጸት መጽያ፣ እቲ ዝሃብዎ ትምህርቲ ናይ እዞም ኣሕዋትና ኣነ ብቐሊል ኣይርእዮን እየ፣ ብጣዕሚ ክምስገኑ ዝግብኦም እየ። ብማዕዶ እየ ዝፈልጦም፣ ግን እቲ ዝሃብዎ ትምህርቲ ብጣዕሚ እዩ። ሓንሳእ ምሕድራይ፣ ሓንሳእ ሕድራይ። ኣብ ላይን እቴካ ዘለኹም መን ኢኻ? ኣይስማዕን። ኣነ ቢንያም ካብ ዩኬ። ቢንያም፣ ኮምፒውተር ከፊትካ ኣለኻ፣ ፕሊዝ። ያ፣ ሚት ግበራ። ክጽበ ኸእል እየ። ኖ፣ ሕድራይ ኣሎ ቅድሜኻ፣ ክትጽበ ኢኻ። ኦኬ። ጎ ኣሄድ ሕድራይ፣ ወዲኤ ግዜ ኣነ እውን። እንታይ ኣነ ዝብል ዘለኹ፣ ምስቲ ቶፒክ ዝተዋህቦም፣ ምስቲ ሕቶ ዝተዋህቦም ዝመለስዎ መልሲ፣ ናይ ምሁር መልሲ እንተኸፍአ፣ ብገለ ፊልድታት እዞም ሰባት እዚኣቶም ካብቶም ኣለዉና ንብሎም ምሁራት ከም ምዃኖም፣ ክዝንጋዕ ዘይግብኦ እዩ። ብሕጂ ተሃዊኽካ ዝግበር ነገር፣ እዚ ሓውና ካብ ስዊድን ክኸብድ ዝጸንሐ ናይ ቁሩብ፣ ህውኽ ዝበለ ኮይኑ ተሰሚዑኒ፣ ግን እወ ተሃዋኹ ሕጂ ኣብዚ ግዜ እዚ፣ እዚ ዶ ዝረብ ገለ እዩ ዝብል ዘሎ። ነዊሕ ግዜ እዩ ተዘሪቡ እዚ ዘረባ እዚ። ቀደም ኣብ ሜዳ ከሎና እዩ ተዛሪቡ። ናበይ ገጹ ከም ዝኸይድ፣ ቀደም እዩ ተነጊሩ፣ ግን ሰማዒ እዝኒ ኣይነበረን። ሕጂ እውን ከምዚ ዝብሎ ዘሎ ኣቋራጭ ዝግበር ነገር ኣብ ሄግ ዶ ኣብ ገለ እንድሕር ኣሎ ኮይኑ፣ ንስዕቦ። ግን ነዚኦም፣ ግዜኦም ኣጥፊኦም ክምህሩ ዘርፈዱ፣ የሕዋትና። ኣሕዋት ከኣኒ፣ ኣነ ምስጋና እየ ዝግብኦ። ምኽንያቱ፣ ብፍላይ ኣብታ ናይ ማይ፣ ርእይቶ ነይራትኒ፣ እዚ ኩሉ ናይ ካንሰርን ሕማማትን ኣብ ኤርትራ ገለ ክጠቕሱ ከለዉ፣ ክልቲኦም ዋላ ዶክተር ሳልሕ ኣብዚ ከባቢና ስኒ ናይ ሓንቲ ነጥቢ ኣነ ማለት እዩ ኣብዚ ከባቢና ዝተምሃርኮ እዚ ሬንጅ ኬድካ ስኒ ትትኩስ ኣብ ብራይፍል ይኹን ብሽጉጥ ይኹን ትትኩስ ቦታ ሕጂ ኣብ እንዳወሓደ እንዳፀበበ ከይዱ ኣብ መወዳእታ ኣብዛ ጥቓ ገዛውትና ነበረት ትዕፆ ዓባይ እያ። ኦኬ። እንታይ ኮይኑ ተዓፅዩ ምስ በልና ናይ ንምፅራዩ ስኒ ብዙሕ ገንዘብ ሓቲቱና። እንታይ ምፅራዩ? በረኻ እንድዩ። ብራስ ኮንታሚኔሽን ዝበሃል። ያ። እቲ ቀልሃ ኣብ ጎቦታት ተደርቢዩ ዘሎ ከምዚ ኣብ ኤርትራ ድሓር ውሕጅ ኣምፂኡ ኣብ ማይ ምስ ኣተወ ዘምፅኦ ኮንታሚኔሽን ስኒ ናይ ብራስ ፖይዘን ስኒ ዓብ ነገር ኮይኑ፣ ስለዚ እዚ ከምዚኢታት ዓይነት ኣብ ውሽጢ ገዛ ተዘይኮይኑ እዚ ብደገ ዝግበር ነበረ ንፅሬቱ ኤክስፐንስ ስለ ዝኾነ ገዲፍናዮ ገለ ኢሎም። ኦኬ። ድሓር እንታይ መፂና እሞ ኣብ ኤርትራ ደኣ ኸ እዚ ኩሉ ዝፈነናዮ ቦምባታትን ቃላታትን ዘለዎ እያ። ማይ በኪሉ ኣሎ ማለት እዩ። ተኣርዩ ድዩ? ኦ ያ፣ ያ። ዋላ ኣብ ሜዳ ስኒ እዚ ቢተን ዝትኩስ፣ ኣርበጂ ዝትኩስ ስኒ ናይ እዝንን ናይ ማስክን ይመጽእ እዩ ምስኡ። እተን ዓድታት ክህባና ከለዋ ምስኡ ዝመጽእ ዋላ ሓደ ነቲ ማስክ ዝገብሮ ሰብ ከማን የለን። ስኢሉ ትኩስ ነይሩ ማለት እዩ። ገሊኦም ራይት። ባህሊ ትኩስ ትኩስ ኣቢሎም በቲ ሰበጣና ገይሮም በፍንጫኦም ፊፍ ትብሎ ነቲ ትኪ ከምዚ ጽቡቕ እዩ ከይትስምዓኒ ይብሉ ነይሮም። ኦኬ። ኣላ ኬሚካል እዮም ፊፍ ዝብሉ ዘለዉ። ሕድራይ ግዜ ወዲ። በብፊልዱ በብናቱ እንታይ ዝበሃል ዝህቦ ምስቲ ዘለና ኩነታት እንዳኸደ ካልእ ትምህርቲ የቋርጥ ማለት ኣይኮነን። ኦኬ። ስለዚ ያ፣ ደንጒኻ ኣቲኻ ባዕልኻ ሕድራይ። ሓደ ሰብ ደንጒኻ ኣቲኻ ሰዓት የተኣክል ኣላ፣ ሓደ ሰብ ቅድሜኻ ኣሎ። ወዲ ጥራሕ ኣነ ስኒ ንኩሎም እቲ ዝህብዎ ዘሎ ሓረጎይ ንኹን እዚ ኣብ ቦትኡ ከሎ ነዞም ክሳይና እዚ ግዜ ሂቦም ዝመሃሩ ትምህርቲ ከዓ ኣነ ስኒ ብቐሊል ኣይነቋናፅቦ ባህላ። Alright, thank you, ካፖ ደይ ካፒ፣ ቢንያም ሓፀር። መርሓባ። ግዜ ኣኺላ እያ። ኦኬ፣ ኣነ ባበ፣ ኦኬ፣ እንድሕር ዳ ግዜ ሓፃር ተኮይና፣ እቲ ሕቶይ፣ ቀንዲ ቀንዲ ሕቶይ፣ ናብ ሰንጋለ፣ ናብ ዶክተርን ኣብዚ እዋን እዚ፣ ኣብዚ ሕጂ ግዜ እዚ፣ ዶብ ዛላምበሳ ምስ ተኸፈተ ዝግበር ምልዋጥ ሸቐጥ፣ ብፍኑው ኣገባብ እዩ ነይሩ። ሕጂ፣ እቲ ሚኒስትር ናይ ንግድን ናይ ገለን ናይ ኢንዱስትሪን ዝበሃል ናይ ኢትዮጵያ ሕጊ ክግበር ኣለዎ። ምኽንያቱ፣ ናብ ቅድሚ ሕጂ ዝመጸ ኲናት ብሰንኪ ናይ ኢኮኖሚ ናይ ዶብን ምቅያራት ናይ ሸርፍን ናይ ገለን ገለን ስለ ዝነበረ፣ ሕጂ ኮላይ ብፍኑው ኣገባብ በዘይቀረጽ ይሓልፍ ይኣቱ ይወጽእ ኣሎ እሞኒ፣ ሕጂ ነዚ ጉዳይ እዚ ሲ፣ ንዕገት እዩ ክግበረሉ። እወ፣ ከምኡ ኢሎም። ሕጂ ሲ ብዛዕባ ጉዳይ እዚ እንታንቱ ብሳ ሶሻል ሜድያ ይወፅእ ኣሎ፣ ኣብ ናይ ጀርመን፣ ድምፂ ወፂኡ ነይሩ፣ ጸብጻብን ገለን ገለን። ብዛዕባ እዚ ዝፈልጥዎ ተሃልዮም ከካፍሉና። ብዝተረፈ ግዜ ይብልካን እምበር ብዛዕባ እቲ ሓውና ካብ ሽወደን ዝዛረቦ ዘሎ ካብ ስምዒት ተለዓለ፣ እቲ ንኤርትራ ካብ ምፍታው ተለዓለ እዩ። ብዛዕባ ሃረገወይኒ ኮላይ ኣብ ራድዮ ካየ ተጠያ፣ ብዛዕባ ኣንበሳ ታሪክ ኢሳ። ናይ ገለን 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 ዝፀሓፍክዎ ኣሎ። ሓንቲ ኢና ክንገብር መስለካ ካብ ቢንያም፣ ሕጂ፣ ንዛረበሉ። መጨረሻ ግዜ ዝመፅእ ዘሎ ሰንበት ክነቕርቦም ኢና መደምደምታ። ስለዚ ኦኬ። ሽዑኡ፣ ናይ ሓንቲ ክልተ ሕቶ ጥራይ ሂብና ናይ ሰማዕቲ ድምፂ ስለ ዝኸውን፣ ዝመፅእ ዘሎ ሰንበት ክንቅፅሎ። ኦኬ። I thank you. Call next Sunday ዶ? ደውል ኢኻ next Sunday. ክቡራን ኣሕዋት፣ ዳርጋ እቲ ግዜና ኣኺሉ። ሓንቲ ነገር ነዚ ሰማዓይ ከሰበየላ ዘለዎ እዞም ኣሕዋት እዚኣቶም፣ ብዛዕባ ናይ ቀይሕ ባሕሪ ናይ ዶብ ክዛረቡ ከለዉ፣ ብዛዕባ ናይ ማይ ክዛረቡ ከለዉ፣ ብዛዕባ ናይ ዝኾነ ይኹን ናይ ሕርሻ ኮነ፣ እዚ ክዛረቡ ከለዉ፣ እዚ እቲ ሓደ ካብቲ ቀንዲ ንኢሳያስ ኣፈወርቂ ኢንክሪሚኔት ዝገብሮ ዘሎ ጉዳይ እዩ። ኔግሊጀንስ ዝብል ነይሩ ዓንተ ወይ ሓደ ሰብ ኔግሌክት ስለ ዝገበሮ ነቲ ንብረት ናይ ኤርትራ፣ ነቲ ህዝቢ ኤርትራ፣ እቲ ናቱ ኔግሊጀንስ ከዓ ኣብ ሕማምን ኣብ ሞትን ነብፅሖ ሒዞም ዘለዉ ሓደ ካብቲ ብክራይም ክኽሰሰሉ ዝግብኦ ነገራት ምዃኑ ኣይተረዳእኩሞን። ስለምንታይ ብዛዕባ ማይ ይዛረቡ? ስለምንታይ ግን we are building up a case። እዚኣ ክትርድኡ ዶ ይደሊ? Go ahead፣ ክልቴኹም ገለ ምናልባት ኣነ ተጋግየ እንተኾይነ ከም መደምደምታ ጌርኩም ናይ ሎሚ ምሸት ከክልተ ደቂቕ ዕድል ክበኩም። ኢንፋክት ሓንቲ ደቂቃ ዘላና። ኦኬ፣ go ahead። No, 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 no. You are the man. ደሓነ። እሞ፣ ናዚ ነዚ ዕድል ንዝሃብካና ነመስግን። ሕቶታት ካብ ሰማዕቲ ተቐቢልና፣ በቲ ዓቕምናን ንፈልጦን ክንምልሽ ፈቲና። ናይ ይስሐቅ ካብ ኣቀራርቡ ጀሚሩ እንታይ ኣይነበረን፣ ሃናጺ ኣይነበረን። ሓሳባቱ ኣነ ጸገም የብለይን ምስ ሓሳባቱ። እምነተይ ከዓ እንታይ እዩ? ሓንቲ መንገዲ ጥራሕ ኣይኮነትን ከዓኒ፣ ናብቲ ዝደልዮ ቦታ ተብጽሓና። ስለዚ ካልኦት ዝሓሸ መንገዲ ኣሎ ኢልና ተበግሶታት ንወስድ፣ ኣነ ይድግፎም እየ፣ ጸገም የብለይን። ንዓይ ትረኣየኒ ግን እዛ ሕጂ ሒዝናያ ዘለና፣ ነዚ ስርዓት እዚ ክእለ ኣለዎ ኢልና ተበጊስና ኣለና። ክእለ እንተ ደኣ ኮይኑ ከዓ ሃገራዊ ስኒት ጥራሕ ይቕድም ክፍጠር ዘለዎ ኢልና ንሳ ከይፈጠርና ዘላቒ ዝኾነ ሰላምን ምዕባለን፣ ምርግጋእን ኣብ ኤርትራ ክንፈጥር ኣይንኽእል ኢና። ምስ ይስሐቅ ኣይሰማማዕና እዚኣ። ህዝቢ ክሰማማዕ ኣይክእልን እዩ 20 ዓመት ይብል ኣሎ። ህዝቢ ክሰማማዕ ይኽእል እዩ ኢለ ዝኣምን ኣነ። ኮፍ ኢሉ ክዝቲ ስለ ዘይከኣለ እዩ ጥራሕ ኢለ ይኣምን። ክሳዕ ሕጂ ጀሚርናዮ ዘለና ኣካይዳ ትስፉው እዩ። ትስፉው እዩ፣ ውፅኢቱ ገና ዋላ እንተኾነ ትስፉው እዩ። ኩልና ካብ ዝሓለፈ ጉድለታት ተማሂርና ኢና። ዝሓለፈ ኣካይዳና፣ ኣብ ድኽመታትና እዩ ስርዓት እዚ ዘሎ። ድኹም እዩ ስርዓት፣ ኣብ ድኽመታትና እዩ ዝመፅእ ዘሎ። ድኽመታትና ኣሪምና ክንወፅእ እንተዘይክኢልና ከዓኒ፣ ገና ንሱ፣ ክንስዕሮ ኣይንኽእልን ኢና። ኦኬ። ስለዚ ይስሐቅ፣ ሓወይ በዚኣ፣ እንታይ፣ ለበዋ ክሕልፎ ዝደሊ ነታ ንሱ ዝኣምና፣ ተጊሁ ይስርሓላ። ኣነ ኣድማዒት ኣይትኸውንን እየ ኣይብልን እየ። ተመላላኢ እዩ ኩሉ ኢለ እየ ዝኣምን። ንናይ ካልኦት ርእይቶ ግን የኽብር። ብክብረትን ብገለን ክሓስብ ክደሊ ከሎ ጥራሕ እዩ። ንርእሱ እውን ክብረት፣ ክሬዲቢሊቲ ናቱ ዝወስድ። All right, time's up. ሓረጎይና ኣገዳሲት እያ። እቲ ቶፒክና ናብ ካልእ ከይከደ፣ ምስዚ እዋናዊ እንተ ደኣ ተባሂሉ፣ ናብቲ እዋናዊ ጥራሕ ፎካስ ጌርና ንስራሕ ንትብል ይቕበላ እየ። ሕቶታት ክመጽእ ክደሊ ከሎ ግን ናብኡ ክሰደካ ስለ ዝክእል እንተዘይኮይኑ፣ ጽብቕቲ እያ። ስለዚ የቐንየለይ፣ ንዝመጽእ ዘሎ ሰሙን ንራኸብ። ኦኬ፣ ዶክተር ሳልሕ። ኣነ እቲ ሓንቲ ኣላ ብትግረ ዝብልዋ። ሰብር መፋትሕ ኣልኸይር፣ ሰብር መፋትሕ ኣልኸይር፣ ብዓረብን ብትግረን ደሴን፣ ፔሸንት ክትኸውን ኣለካ፣ ክትሰምዕ ኣለካ። ፍትሒ ናይ ህዝቢ ኤርትራ ብሓቂ ክንፈትሕ እንተኾይና፣ ዓው ኢልና ኣይኮናን፣ ክንሰምዕ ኣለና፣ ሰማዕቲ ንኸውን ኣለና፣ ክሪቲሲዝም ክንቅበሎ ኣለና። ከምዚ ሰንጋል ዝበሎ፣ ናይ ካልእ ሰብ ኦፒኒየን ክትቅበሎ ኣለካ። ኣይ ሪስፔክት፣ ኣነ ይፈልጦን እየ፣ ግን ኣይ ሪስፔክት ሂዝ ፓስ ወይ ናብ ከብጽሓና ተኽኢሉ ኣብቲ ሾርቶታት እንደልዮ ዘለና፣ ኣህለን ወሳህለን፣ ባረከላ ዓለይክ። ግን ኩሉ ግዜ፣ ፋውንዴሽን ዘለዎ ነገር እንታይ እዩ? ጽቡቕ ቤዝ ተለካ፣ ጽቡቕ ፋውንዴሽን ኣለካ። ንሰማማዕ፣ ምስማዕ ነንሕድሕድና፣ ወቴንክ ይብለካ። ኣነ ወቴ። ኦኬ፣ ክቡራን ሰማዕትና፣ እምበኣር ሕጂ እውን ደጊመ ክነግረኩም፣ ኣብ መጻኢ ዘሎ ሰሙን ናይ መደምደምታ ንክልቲኦም ከነቕርበና። ይኹን እምበር፣ እቲ ዝዛረብዎ ዝጸንሑ፣ you have to build case። ይስሐቅ፣ ኣብ ኮንቴይነርስ ዝኣተዉ ሰባት ኣለዉ ኢልካና። የስ፣ ንፈልጦ ኢና። ኣብ ትሕቲ ምድሪ ዝተኣተዉ፣ ዝተሓብኡ፣ ዝኣሰሩ እውን ሰባት ኣለዉ። የስ፣ ንፈልጦ ኢና። እዚ ሓደ ካብቲ ኬዝ ቢልድ እዩ። ኣብዚ ኸዓ ብዓብዩ ንህዝቢ ኤርትራ ብካንሰርን ብሕማምን ዝጠፍኣሉ ዘሎ፣ is another case to build it። ስለዚ ደይ እዋናዊ ኮይኑ ኣይኮነን፣ እዋናዊ እዩ እዚ እውን። ስለዚ፣ ንኹሉ ነገር መዛዚና ክንርኢ ከለና፣ ብኻልኣይ ብዓብዩ ከዓኒ ንዕዱማት ዝመፁ ኣኽቢርካ ምዝራብ። ጠበቓ ዘይፈልጦ ተራ ሰብ ክፈልጦ ክእል እዩ። ስለ ዝኾነ ኸዓ ዝኾነ ይኹን ሰብ ኣረኣእያ ዘለዎ ካብቲ ምሁር ንታሕቲ ኢልና ክንግምቶ ኣይንኽእልን ኢና። እንታይ ደኣ ሓሳባቱ ንሪኦ፣ ርኢና ኸዓ ኣበይ ገጹ ከም ዝኸይድ ጌርና ንሰማማዓሉ እምበር፣ ሰብ ምቁንባጽ እንተገደፍናዮ ዝበለጸ እዩ። ኣይ ቴንክ ዩ ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንዓጹ ኣለና።